ስምዒ እስከ ርሻን ጓለይ። ከት፣ እሂቦ። እንጌራ ሰይተቦኻ ዶ ጥዕም ናይ ኣዴኻ? ኩሉ ሓደ። ኣይ፣ ናይ ሓቂ? እወ። ጸጉ ምስ መሓሪ ወዲ ሓደ ትርእየኪ? ኣብ ሊጫ እኳ። መሓሪኸ ይሕይለኪ ድዩ? ወሪድዎ፣ ጥዑም እዩ እቦ። ሕራይ እዛ ጓለይ፣ እንቋዕ ጠዓመልኪ። እንታይ ሰሚዕኩም ዲኹም? ዝሰማዕኽዎ ነይብለይ። ንጸጉ ይኣምና እየ እሞ፣ ግና ንዓኺ ከኣ ሰይተቦኺ ኮይና መን ይፈልጥ፣ ከይሓስመኪ፣ ከይትጓንየኪ ተሰኪፈ እየ። መሓሪ ከኣ ወዲ ቀዳማይ ሰብኣያ ወዲ መዋቲ ስለ ዝኾነስ፣ ዘኽታም እዩ እሞ፣ ኣዴኺ ጸጉ ጎቦ ልባ ከይትኸውን ኢለ እየ ምሳና ክኸውን ኣምጺኤዮ። ንሱ ደኣ እወ፣ ግርም እንዲኹም ጌርኩም። ከም ገለ ኣዴኺ ጸጉ ወይ ወዳ ከይሓስሙኺ ኢለ እየ ጠዊቐ ዝሓተትኩኺ። ኣቦ ሕሰም ዝበሃል የብለይ። መሓሪ ሓወይ፣ ኣደይ ጸጉ ኸኣ ኣደይ እያ። ሕራይ፣ ሕራይ እዛ ጓለይ፣ ቀሲነ ዘቕስን ፍጠረልኪ። ኣትየ ኣለኹም እንዲኹም? ዋይ! ኣንቲ ርሻን ጓለይ፣ እንታይ ኾንኩም ደኣ ሕልምልም ትብሉ? ዘይኣመልኪ? ሓውኡ ጉድጉድ ኣቢልካ ኣብ ማወቕ ዘይተብልዮ? ክንሓምየኪ እንዲና ጸኒሕና። ኣይ፣ ሕሜታስ ኣይናትኩምን እያ። ንምሕር ከ ደኣ ኣበይ ገዲፍክዮ? በላ ደሃይ በቕሊ ክገብር። ሕራይ። ርሻን ጓለይ፣ ንዒ ንዓይ ከኣ ሓሰር ድራር ኣብዑር ከምጽእስ ሃብኒ ትኽሻ እዛ ጓለይ። ኣምጽኤ እንድየ ኣደ። ኣሰይ እዛ ጓለይ። ንዒ በሊ ነቦኺ ንስኺ ኺድሎም። እዛ ሰዓሎም ቁሪ ይክእሉኒ እሞ ከይትደግሶም። ሕራይ ኣደ። ኣቦ ንዑ ከፈሉ ኣነ ክኸደልኩም እየ። ሕራይ እዛ ጓለይ። ተባረኺ። በሊ እስከ ጸጉ። እዛ ቈልዓ ጠባያ ከመይ ኣሎ? ርሻን ከም ሽማ፣ ኣብ ርሻን ዘስፍር ደኣ ፍጠረላ እምበሪ፣ ብድሕረይ እኳ ቆፎ ዘይትኸፍት ጓል ወራዙት እንድያ። እወ፣ ርኤኺ፣ ብቐዳማይ ካብ ክልተ ዓዲ ጓልካ ሃበና ክብሉ መጺኦምኒ ነይሮም። እንታይ ማለት ደኣ እሞ ዘይትህብዎም? ኣነ እንተ ተመሪዐ ኣቦይ ገዛ ገዛ በንስቲ ደቆም ክቕለቡ ለማኒ ኮይኖም ክዞሩ እዮም። ብኡ ኣቢሉ ኸኣ ገዛና ክዕጾ እዩ ኢላ ጨርሽ ኣቕቢጫ። ወይ ጓለይ በጃ ደኣ። ንእስነታ ንዓይ ክትብል በጃ ገይራቶ። ደጊም በላዒ ይፍጠረላ እምበር ኣይትኣብየንን ግዲ። ደሓን ደሓን፣ ባዕለይ እንደለኹዋ ኣይትኣብየናን እያ። ግዲ የብልኩምን። ይበሎ ፈጣሪ። ወይለይ፣ ወያ በቕልስ በሊ ምጽያታ። በሊ ኸኣ ስራ። ሕራይ እሰርዋ በሉ። ብረኽቲ እንድያ። እንዶ ኢልኩም? መስገን። ኣይ፣ ርሻን ሓውተይ፣ እምበኣር ሓላዊት ስጡሕ ጌራትኪ ሰይተቦኽሲ? ተጋጊኻያ። እንታይ መጺኒ ሓላዊት ስጡሕ ዝኾንኩ? ምዃኑ ሓቅኺ ኢኺ። ሰብ እንዲኺ ስኢንኪ። ቤት ኣዴና ጸጉን መሓሪ ወዳን ጠንቀልዓላዕ ኣብሉ ኣለዉ። ንሶም ከኣ ኣይኮኑን። ኣቦይ እዮም ዘርጉጹና ዘለዉ። ኣቦይ በደል ዝበሃል የብሎም። መሓሪ ነቦይ ኢዶምን እግሮምን ኮይኑ ይግዛእ ኣሎ። ነደይ ጸጉ ኸኣ ኣደ ክትብላ እዩ ዝግብኣካ። ዋ፣ ኣብ ሓውኺ ዶ ኣይኮንኩን ኣንቲ? ዓብያ ይወ። መን ደሎ እዩ ካባይ ንላዕሊ ንዓኺ ትሓመልኪ? ኣነ ጽቡቕ ኣለኹ። ብዛዕባ ሓዳርካ ዘይትሓምም። ዋ። ኣንቲ ዋላ ንስኽን መዓንጣኺ ብጥሜት ተጠልቂዑ፣ ጸጉን ከርሻ፣ መሓሪ ወዳን ከኣ ምንጉዳ ኣውጺኡሲ ጽቡቕ ኣለኹ ክትብሊ? ደንበር ደብጥዕና ኣለኺ። ዋ፣ ኣያ ዘረባኻ መልሶ። ብዘይካይ እኮ ካልእ ሰብ ከይሰምዓካ። ኣነ ዶ ሰናፍ ሓፋር ከይመስለኪ ኪዳነ? ነቦይ መሰለይን መሰል ሓውተይን ሃብኒ ክብል ክቋየቕ እየ መጺአ ኣነ። ዋ፣ ኣነ ኣብ ትሕቲ ኣቦይ ኣለኹ፣ ንስኻ ኸኣ መሲልካ ኢኻ መስለኒ። ዋ፣ ኣንቲ ላህማም፣ ሕነ ትምርዓዊ ሸቃሊት ሰይተቦኺ ምህላውኪ ዶ ርዳእኪ ኣሎ እዩ? ወይለ። ወነደይ መዓረይ። ጽባሕ ንግሆ እሞ ድገምያ እዛ ዘረባ። ወነ ትዕድለይ። ርሻን፣ ኣቲ ርሻን፣ ኣቲ እንታይ ረኺቡኪ? ኣንቲ ርሻን ንገርኒ፣ ባቦይ ከይጉዩ። ወይኔ። ኣንቲ ርሻን፣ እንታይ ኮንኪ ክትነኽነኺ ዘለኺ? ንዕናይ እሞ፣ ንዕናይ እስከ ገዛ ኣቶ፣ ንዕናይ። ኣንቲ ጆኽባ ስቕ በሊ። ንዕናይ ደሓን፣ ንዕናይ። ስማዕ እሞ ኪዳነ። ሕጂ ደጊም ንሄድካ ደኣሲ ኣብ ዝቐርበሉ እዋንሲ መርዓ ተራእይዎ። ዕጫና ኮይኑ በይበር እምበራስ። ኣብ ገዛይ እንታይ ይሰኣን? መዓርን ጠስምን መሊኡ፣ ጸባን ብራሕን ሰብ ጸጊብዎ፣ ደማሙን ኣኽላባትን ተዓብየናሉ ኣብ ደንበይ እንዳተደፍአ። ምሳና እንተኾነስ ንዓና እንታይ ይውድኣልና? ምስ ሰብ ዘሐውስ ጠባይ መኣስ ሃልይዎም? እዚ ሃርኮ ይጸሊኡሎም። ሕሰም ባህ፣ ንዓይ ባህ ከየብል፣ ኢደ ሰባራ ክገብረኒ፣ ትብለጽ ጓለይ ምቕራብ ከም ዝኸልኣቶ ክኽፍእ፣ ንዓኻ ኸኣ ኣቦኡ ዘይጠውር ተባሂልካ ክትጽረፍ እባ። ሰኣን ክእለቶም እዩ በይ በርምበራስ፣ ግና ከም ግብሮም ኣይንኸዶምን። ኣነ በረምበራስ፣ ኣነ ቅብጥሮት ኣይፈቱን እየ። ደጊም ንሄልካ ደኣሲ፣ ካብ ሕጂ ኣነ ነግረካ ኣለኹ። ወይ ሓዳርካ ፍቶ፣ ወይ ኣቦኻ ሕቆፍ። እወ። ኣበይ በረምበራስ፣ እዚ ኩሉ ዓዲ ምሉእ እናናባበርኩምሲ ንሓደ ጠባይ ኣቦይ ምጻር ስኢንኩም? እዚ ንዓይ ትነግረንን ኢኻ። መጋብር ኣቦኻ መሪርኒ እዩ። ደጊም ንሄልካ ደኣሲ ሳላ ሃብተይ ንደቀይ ዝደልዩ መሊኦም እዮም። መሊኦም እወ። ነዚ ግን ኣቦኻ ረሲዕዎ። ደሓን፣ ኣቦይ እንተረስዑ ደቀይ ደየለዉን ኣቦሓጎይ ዝብሉ? ጸባይ ኮንጉዖ እዩ። ልክዕ። ጸባይ ሰትዮም ዓብዮምሲ ኣቦሓጎይ ጥራይ ክጽበ ካብዚኦም? ዋእ፣ ዝበልኩሞ እምባ ከኣ ገብሩ። እሂታ። ዝበልኩምና ደኣ ንገብር እወ። እወ፣ ኣነ በረምበራስ ኣነ ዝበልኩኹም ክትገብሩ እየ ዝደሊ። እምበር ኣብ መቓብረይ ደኣ ክትሓልፉለይ ኮንኩም? ደሓን ኣቦይ በረምበራስ፣ እንጌራኹም ዝበልዐ ኣይሓምቕን እዩ። ሕራይ እዞም ደቀይ፣ ኪዱ እሞ ገዛ እተው፣ ጸባ ስተዩ። እቲ ብራሕ ግና ነኽላባት ሃብዎ። ንዓስኪ ኣነን ንስኻን ከኣ ኮፍ ኢልና። ንዘራረብ። ንጓል ሻሻ ሓውተይ ዝደለዩ ሕሹኽ ኢሎምኒ ክጽበዮም ቀንየ። ግርም። ግርም እጽንሓልካ። እቲ ደላዪ ሓወቦ ምዃኑ እዩ። ንወዲ መዋቲ ሓዉ ከም ዝደልያ፣ ምስ ኣዲኡ መኺሩ ክመጸካ እየ ኢሉኒ ደንጉዮም። እወ። እስከ ደሓን ኢለ ክጽበዮም ጸኒሐ። ብሰበ ሰብ እንተሰማዕኩ ግን ነዚ ብ ገዛኹም ዘሎ ቆልዓ እዮም ዝደልይዋ ዘለዉ። ንመን? ነዚ መሓሪ ወዲ እዛ ሰይተቦይ? ንዕኡ እወ፣ ነቲ ወዲ ማእምን። እዋ። እምበኣር ኣጸቢቑ ክርእያን ክላለያን ኢሎም እዮም ናብ ኣዲኡ ኣምጺኦሞ። ኣንታ፣ ኣንታ ቁሩብ ዶ ቀልቢ ኣለካ እዩ? ሂቤ በረምበራስ። ኣብዚ ከም ዝመጽእ ክንደይ ድዩ ገይሩ ዘሎ? 2 ዓመት ኣቢሉ። እሞ እንታይ ደኣ? እሞ ገዛና ድዩ ርሒቑ ዓጽምና ሓሚቑ? ክሳዕ ሕጂ መጸኩም? በል ስማዕ ኪዳነ። ንዓይ መዋስብተይ ትፈልጦም እንዲኻ? ፈልጥ። እወ፣ መዋስብተይ ንዓይ ኣርካናት እዮም። ልክዕ። እወ፣ ወዲ ጸጉ ምዃኑ ምስ ፈለጥኩ ኣይህበኩምን ኢለ ዕጭ ሓንፊፈሎም። ይሄ እንታይ ማለት? ዝወስደን ከም ሰኣና ደኣ ክልቲኤን ደቀይ ገዛኹም ክጭርሓ? ዋ። እሞ ምስ መሓሪ እንታይ ደራኽብ ኣለና? ወዲ ሰይተቦኻ እንተኾይኑ ኣቦኻ እንድዩ ሓሙ ክኸውን ግዲ። እሞ ኸ ደኣ ሕጂ? ሕጂ ደኣ ኣኮታትካ ነቦኻ ንጸጉ ማጽዮምሉ። ጸጉ ኸኣ ንወዳ ንርሻን ሓብትኻ ሂባቶ ግዲ። ሰሚዕኩም? ስምዕት ህንጠብካ ሰሚዕኩም ከኣ ክትብለኒ? ሎሚ እንተ ዘይተሰምዐ ጽባሕ ውረ። እሞ ርሻን ከምኡ ኸይነ ኣብ ኣምሆ ገዛ ምስ ከድኩ ገጭ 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 ዝበለትለይ። ገጭ ገጭ ዶ ኢላሃልካ? ገጭባ ገጭባ ሰዲዳህኒ እምበር። ደሓን፣ ደሓን ፈሊጠዮም ኣለኹ። ነዚኣ ዝገበሩ ወይ ኣቦኻ፣ ወይ ኣኮታትካ፣ ወይ ሰይተቦኻ እያ። ቀንዲ ኸመን ትብሉ በይ በርበራስ? ደሓን፣ ደሓን፣ ዘረባ ስድራኻ ጽንሓልካ ሕጂ። ጭርሽኩም ካብዛ ዓዲ ሕቅቕዎ። ካብ ሎሚ ለይቲ ከይትሕልፍዎ ቦሻሽ ኣቢልኩም ሕደሩ። ደሓን። ኣነ በረምበራስ ኣነ ካሕሳ እንተኾነ ኣሕል ኣለዋ። እትረፍ ንሓደ ሰብ ንዓዲ ሙሉእ ጋር ክኸፍላ ዝኽእላ እየ። ኣጆኻ ኪዳነ ወደይ፣ ከብድኻ እምኒ እትወላ። ኣነ በረምበራስ ኣነ ሕማቕ ኣይፈቱን እየ። ደሓን፣ ብዘይቡ ኣብ ርእሱ እንድየ ዘለኹ፣ ሓንቲ ለይቲ ሕድረን እየ፣ ክርእየኩም እየ። ኣጆኻ በዚ ወደይ። ወይ ጉድ! ክንድዚ ምሕንካስ ኣለኻ? እንታይ ኮን እያ እታ ተሐንክሰኩም ዘላ? እንድዒ፣ እሾኽ ግዲ ኮይና፣ እስከ ረኣያ ጸቢቕኪ። እሾኽ ደኣ መኣስ ዝወግአትኩም እሾኽ እያ? ዋላ እኳ ኣይተፈለጠትንን፣ ግን ኣብቲ እዋን ጽግኢ ክረምቲ እያ ትኸውን። ዋይ፣ ናይቲ ክረምቲ? ኣቤት ናትኩም ዓቕሊ መቸም ሕሉፍ እዩ። ኣቦ እንቋዕ ሓጎሰኩም። ኢሂ፣ እንታይ ረኺበ? ኣደይ ምስ መተት ኣይጸመወኩምን? ወይ ሰሪ። ሰርወ ኪዳነ፣ ሰብኣይ ድሕሪ ሰበይቱ ምትራፍ ዓቢ ሓጢኣት እዩ። ኣነ እኮ ድሕሪ ደጊም ጾር እየ። ጽቡቕ እንተገበርኩም ይምርቕ፣ እንተሰነፍኩም ከኣ ይጉሂ። ኣብ ኩሉ ከይበጻሕኩም ግን ሳላ ጸጉ ተሰቲርኩም ኣለኹም። ንቓልዕ እባ ኣውጺእኹምና። ቤት ኣዴና ድፊርኩሞ። ኣዝማድናን ኩሉ ቤተሰብናን ርሒቖምና። ኣነ ክፍሊ እየ። ይእክብ እምበር ኣየርሕቕን እየ ክፍላይ። ሓትነይ ፋና ክትበጽሓኩም መጺኣ ኣብ እንዳ ሓውታ መዓርያ ቡን ሓሮር ጨኒቕዋ ዶ ኣይኮነትን ከይዳ? ተጋጊኻ። ኣነ እንድየ ጸኒሐያ። ቡን ስተይ ኢለያ። ደሓን ተሃዊኸ ኣለኹ ኢላትኒ ኸኣ ከይዳ። ስቕ በሊ። ንስኽስ መን ጥዕይቱ ገይርኪ? እሞ ዘዘይኮነ ኣይትዛረብ። ስቕ በሊ። ብኣኺ እንዲ ደኣ ገዛና ንጓኖ ተራሒዑ ዘሎ። ንስኺ እንተትነፍዒ ገዛና መወሻወሻ ገሊኦም ኣይምኾነን። ወይለይ! ኣታ ትብሎ ዘለኻ ፍለጥ። ፈሊጠ ዘሕመኒ እዛረብ ኣለኹ። ንወደይ ፍጥር ካብ ትብል እኮ እየ ዝፈልጠካ። እዚ ንስኻ ኣይኮንካን ትብሎ ዘለኻ። እወ፣ ናይታ ብንእሽተይ ትፈልጡኒ፣ ወላ ሓንቲ ቁም ነገር ዝዛረብ ኣይመስለኩምን እዩ። ሓሙኻ እንድዩ ኣቦኻ። እዚ ድዩ ቁም ነገርካ? ቀኒዕኩም ዶ ኣይትምልሱለይ? ትኽ እንተበልካ ማዕጺድ እንዲኻ ኾንካ። ከመይ ኢለ? ጸባን ጠስምን ሓሙኻ የጋግየካ ኣሎ እታ። ጸባን ጠስምን ሓሞይ ደኣ እሞ ደቀይ የዕብየለይ ኣሎ። እወ። ንስኻ እኳ ትንቁ ዘለኻ፣ ንሳቶም ድማ ቀርኖም ዝስሕሉ ህልዉ። ግደፉ እባ ኣይትዓምጹ። እዚ ኸኣ እዩ ምስ ሰብ ደየቃርበኩም ዘሎ። ንዓይሲ ብኸብቲ ክትምስሉኒ። ከብቲ እምበር ሰብ ደኣ ብእኽሊ ሰልል እዩ። እሞ ኣነስ ከብቲ? ኣዴኻ ዓይና ከይነትዐ ንመዕበይኻ ገዛ ዝረሳዕካ ከብቲ እወ። እሂ፣ ሓሴት እየ። ደሓን፣ እቶም ደቀይ ኣይደቅኹምን እዮም። ናበይ ትነጥር? ናትካ ጽሪ። እወ፣ ኢለኩም እኮ እየ። ደቀይ ኣይደቅኹምን እዮም። ከምኡ ክንዲ ዝኾንኩም እኮ ኢኹም ኣባጽሕ ዓዳ ሃገር ኣኪብኩም ዘለኹም። ደሓን ግን፣ ጸጉ ምስ ወዳ ኣብዚ ቤትና ደቂሳ ትሓድር ከይመስለኩም። ሓግሒገ ክድርብያ እየ። ዶ፣ በል ኣኽለካ። ንስኻ በዓል ሓዳር፣ ኣነ ኸኣ በዓል ሓዳር እየ። ዓኽ፣ ኣቦ፣ ደሓን፣ ኣነ እየ ዘዋርደኩም ዘለኹ። ከይደ፣ ንኺዳነ ኸኣ ኣግፍሓሉ። ትኸይድ እወ፣ ትኸይድ። ብፍቶት ዘይኮነ፣ በናፊት ትኸይድ። ይኣኽለካ ክበር፣ ከይትድፈር ኣይትነዋንወኒ። ኣነ መሓራ፣ ኣነ በጋባብ እየ ዝኸይድ። ኣይትኸይድን ኢኻ። ግደፍኒ እንዶ ከይድ ኢኻ እስኺ። ንቐናእ እዩ ዝጸቦ እምበር ኣይትኸይድን ኢኻ። ከምኡ እንተኾይኑ ኣነ ካብዛ ገዛ ኣይውዕል ኣይሓድር። ሃይ፣ ርሻን፣ ቀናእ ኸኣ ኢልክኒ? መሰለይ እንድዩ። መሰለይ ዶ መን ክኸልኣኒ? ኣነ ኸኣ ምእንታኺ ዘይኮንኩን ዝዋጋእ ዘለኹ እንዲ። ቅድም ቅድም ነብስኺ ምፈለጥኪ። ክሳዕ ሕጂ ዘይምምርዓውኪ መሕመመኪ። ንዓ ገዛኻ እቶ። ንደሓን መኣስ መጺኡ? ንዓባ ውጻእ፣ ናበይ ደኣ ትኣቱ? ነብስኻ ባውጺኻያ እንታ እቶናይ። ደሓን ደሓን ዝወደይ። ንዓሞ ግደፎ ደሓን። ኣባሓጎይ፣ መጺና። እሂታ፣ እንታይ ጌርኩም መጺኹም? ንመሓሪ ኣሰራጢ ውዒልናዮ። ኣጥዒኻ ንገረኒ ኪዳነ። ነቦይ ኣዋርድ ውዒልናዮም፣ ንመሓሪ ኸኣ ዓደይ ዓደይ ክኸይድ ስጋዕ ዝብል ጌርናዮ። ቀጥቂጥኩሞ ዶ? ሃዲሙ ንውሻጠ እንድዩ ኣትዩ። ካብኡ ኸ? ኣዲኡ፣ ርሻን፣ ኣቦይ፣ ንዓና ሃሪምኩም እተው ኢሎም ውጭጭጭጭ እናበሉ ገዲፍናዮም። ማዕለማ ከይገደፍኩምሉ? ዋይ ኣነ! ኣታ ሰለስቲኹም ወፊርኩምሲ፣ ካብ ሰለስቲኹም ሓደ ብበትሪ ወስ ዝብል ተሳኢኑ? ዋ፣ ኣይጠዓመናን። ተወሰድ ዲኹም ለልኩም ደሊኹም? ኣታ፣ ኣታ፣ ኣይጠዓመና ከዓ ክትብል? ሰለስቲኹም ወፊርኩምሲ፣ ከም ኣንስቲ ክትቋቋዑ ኢልካ መጺኻ? ዋይ ኣነ! ኣብታ ገዛ ከም ዘይሓድር ኮይና ጌርናዮ በይ በርምራጽ። ኣታ፣ ኣታ ፈጠቕ ዘይተብልዎ ኣታ። ንዓይ ዝንዕቕሲ ኣብ ልዕሊ ምድሪ ክሓድር? ወይ ኣነ በረምበራስ ኣነ። እዚ ኩሉ ስሒለስ ብላሽ። ምዃን ኪዳነ፣ ሽመይ እኮ እዩ ጽላል ኮይኑካ ዘሎ። ኣቱም ወደይ በስመ ኣብ እንዶ በሉ። ሰብኣይ ጓልኪ ምኽርኺ ሰሚዑ፣ ንሻሹቕ ጓል ሓብተይ ክትርገጽ፣ ንርሻን ሓብቱ ክትምርዖ ገይሩ ኣሎ። ኣበይ ዝነበረ ዘረባ እዩ? ደሓ፣ በዓል ራዛ ከልበይ፣ ብራሕ ሰትዮም ሓዞ ተበልካዮም ዝበልካዮም ዝገብሩ። ንስኻትኩም ግን ጻልጣ ጸባ እናሰተኹም ነዚ ሓደ ማይ ብሑቕ ሰትዩ ዝዓበየ ፈሪሕኩም መላልስኩም ደጊልኩም ክትመጹ። ወይ ኣነ በረምበራስ ኣነ። እዋይ! እዋይ ኣነ ተዘሚተ። ድባሕ! ምሳኻ ልብዶ ጸብጺብኩምና ኸኣ። ንሓን። እወይ ኣነ ዘይረኽቦ ዘይብለይ። እዞም ሰብኣይ እዚኦምስ ገለ ከምጽኡለይ እዮም። ኣነ ኣዋሪደኩም፣ ሕጂ ግና ንዓይ ኣፋንዉኒ። ዕጫ እዩ ጸጉ። ኣነ እባ ኣዋሪደኩም። ኣየዋረድክንን። ነዚ ኩሉ ገባሪ በላይ እዩ። ናተይ ጽላኣት እንዳኣሉ ግና ደሓን ኣነ ትንትን ኣይብልን እየ። ሕጂ ግና ንወደይ ከርክቦ ኣፋንዉኒ። ኣደ ትኽዲ እንተኾይንካ ኣነ ኸኣ ምሳኺ። ርሻን ጓለይ፣ ገድፈኪ ደልየ መኣስ ኮይነ? ህኮት ፈሪሀ እንዳኣለይ። መሓሪ ኣብዚ ምንባሩ ጸገም ዝፈጥር እንተኾይኑ ንበይኑ እዩ። ንበይኑ እዩ ከይዝኽትመኒ እዛ ጓለይ። ደሓን፣ ደሓን ኣትደ። ኣቦይ ከይዶም ከምጽዎ እንድዮም። እዋይ፣ እንታይ ክደግም? ወደይ ክቐትሉለይ? ምስ ሓወቦታተይ ክቕኒ እንዲ ኢሉኒ። እው፣ ከም ዝበጽሐ እሞ መን ፈሊጥዎ እዩ? ኣብ መንገዲ ኸቲሮም እኳ ሃርሙለይ። ንመሓሪ? እወ። እግዚኣብሔር ሕፈሮ ንዓይ ሓፊሩ። ኣብ ገዞም ዶ ክበኣስ ኢሉ እምበሪ። መሓሪ እንትረፍ ንኺዳነ ምስ ደቁ ብኻልእ ዝጸዓድ ኣይኮነን። ኣጆኺ። ሓደ እንድዩ። ስቕ እንዶ በሊ ተጽምና። ገጽኪ ተሓጸቢ። ናይ መሓሪ ባዕለይ ኣለኹዎ። ኪዳ ኸኣ ጓልኪ ሒዝኪ ናብ ትግራትክን። እወይ ኣነ ወደይ። የካ ባዕለይ ወይ ኣነ ወደይ። ደሓን ኣትደ። ንዕና እሞ ገጽኪ ተሓጸቢ ሓቆም እዮም ኣቦይ። ዕናይ በጃኺ ስቕ በሊ። ኣንታ ኪዳነ፣ ብጥዕናኻ ዶ እምበር ኣለኻ ኢኻ? እያ፣ ደሓን ዲኻ? በል፣ እንታይካ ከም ዝኾንኩ ክፈልጥ ሕጂ ንገረኒ። ዋ፣ እዚ ናይ ጓና ሕቶ እዩ። ኣያ፣ እንታይ ደበዲለካ እየ? መሊኡ፣ ምልእተ ሽሕ ኣዴኻ ተኾነት እኮ ንዓይ ትቐርበኒ። እወ። ዓባይ ሓውተይ ኮይና ንዓይ ትቐርበኒ። እወ። ደቂ ሓውተይ ከይሓስመኩም ዝጣበቕ ኣነ እንዴ? ኣነ ዝሓሬኽዋ ሰበይቲ ከምጽኣሉ ከለኹ ቁሩብ ቁም ነገር ይስቆረካን። ርኢኻዮ ኣቦኻ፣ ገዛ ገዛ ኣምስሑኒ ኣድሩኒ ክብል ምሓሸ? ኣንታ እታ ቆልዓ ዘይተመርዓት እምበሪ ናይ ኣቦይስ ናቶም ሕጆም ኣለዉ ባዕሎም ፈልጡ። ንዕኡ ትሕዘልና ምስ ኣምጻና ብድሕሪኡ ንዓ ኢለካ ዶ ኣይነበርኩን? መኣስ እሞ ጌርካዮ? ኣሃ፣ ፈሊጠካ ኣለኹ። ምስ ሓሙኻ ኾንካ ክትፍንጥሑለይ እንዲኹም ተዕገርግሩ ዘለኹም? ኣነ ፍንጥሕ? ትጽይቕ እምበረይ፣ ነዚ እንዴ ክቋየቖካ መጽየ። እንታይ ገይረ? ንጸጉ ምስ ወዳ ካብ ገዛ ኣውጺኹም ክትሰጉዎም ወፊርኩም። ኣታ፣ እዚ ከይኣኽለካ ንመሓሪ ወዳ እንተዘይቀተልናዮ ኢልኩም ብለይተ ለይቲ ናብ ዓዱ ከይዱ። ክትፈልጥ፣ ሓወቦታቱ ንሕና ዶ ንስጎግ ይብሉ ኣለዉ። ይስጎጉወ። እቲ መዓት እሞ ንዓና እንዳኣሉ። ኣየናይ ስርዓት ትፈልጥ? ተዓኒትካ ዘዘው ክትብል እምበር። እሞ መሓሪ ኣብ ቤትና ኩርድዕድዕድዕ ክብልከ ተፈቲካ? ንመሓሪ እንዲ ደልዩ ሓሙኻ። እወ። መሓሪ ኸኣ ምስ ኣዲኡ ተኣኪቡ። ኣብኡ ኸኣ ርሻን ጸኒሓቶ። ብኡ ኣቢሉ ኸኣ ንርሻን ክሕጸ እዩ። እዚ እንዲ እቲ ፍርሕን ዘረባን ሓሙኻ። ሓወቦታቱ ንወዲ ሓዎም ክምጉቱ ክመጹ እዮም። መን እዩ ምሳኻ ደው ክብል ኣብ ባይቶ? እ? ሓሙኻ ድዩ? ከብቲ ሓሙኻ ድየን ዓዕ ክብላ ኣብ ባይቶ? እዚ ኩሉ ክግበር ከሎ ኣቦይ ከ እንታይ ይብሉ ኣለዉ? ኣይ፣ ኣቦኻ ደኣ ኩሉ ከብዱ እንዳኣሉ። ተዛራባይ ዶ ኮይኑ? ጠሊሙኒ ኸኣ ብል ህሉ። ዋ፣ ጠሊመ ድየ? ጠሊመ ድየ? ከየድካ እምበር፣ ካብ ኣቦኻ ከም ዘይተወለድካ፣ ንሓሙኻ ብጸባን ብራሕን ተዓስኪርካ፣ ወረ ጸቢቐልካ፣ ዕስክርና ግዳ መዳልያ እኳ ኣለዎ። ኣያ፣ ኣነ ቆልዑ ከዕቢ ሓዳረይ ከይፍንጥሕ እየ ክመሳሰል ጸኒሐ። ኣቦይ ግና ብኸብቲ እዮም መሲሎምኒ፣ ከብቲ ኢሎምኒ። ኣይ፣ ምምስሳል እሞ ንዕለታዊ እንጌራ ከብቲ ተበለካ ኸኣ ብኣኻ ዝሓምም እዩ ዝብለካ። ኣታ፣ ካን ካብ ሰብ ከም ዘይተፈጠርካ ከም እንስሳ ክትኩብከብ? ኣዴኻ ንዝገደፈታ ዘኽታም ክትጠልም? ንስኻ ንሓሙኻ ከምቶም ግራት ሰብ ዝበልዑ ኣብዑሩ ከምኦም ኢኻ። ኣንታ እያ፣ እዚ ኩሉ ዘረባ ኣበይ ኣጽኒሕካዮ? ትረኽበኒ ዶ ኣይነበርካን? ኣይተመኽኒ፣ እንዳ ክንራኸብ እነግረካ ነይረ። ሕጂ ኸኣ በቲ ናይ ትማሊ ግብሪትካ መዓንጣይ ሓሪረ እየ ዝዛረበካ ዘለኹ። ኣነ እነግረካ ኣለኹ። ሰብ ክትከውን ተደሊኻ ሰዓበኒ። ከብቲ እየ ትብል ተኾንካ ኪድ ምስ ሓሙኻ። ዓርብለኪ ክርብለኪ እንተ ኣበይኺ በላዒ ረኽበኪ ነገሩ። ኣህ! ኣነስ እንታይ ይበሃል? ሰብ ዘዝሓሰቦ ክገብር ርእሰይ ኣወል ኮይኑ። ዋይ ኣነ። ኣቦ፣ ንዓናይ እባ ገዛና። ገዛ ዘለኒ እዩ። ዓባይ ኣትርፈ ትበኪ እኮ እያ ዘላ። ዝፈትወካ ሓማተይ ኢኺ። እንተኾነ ግና ብሰንኪ ሕሱም ሰብኣይኪ ኣብቲ ገዛ ገጸይ ኣይምለስን እየ በልዋ። ኣደይከ? ትብለስ ደኣ ንስኻትኩም ደቃ ደየለኹማን። መጺኡ፣ መጺኡ ግምቲ ማእመንሲ ልኡኽ ኣብዮም ናብ ኣቦኦም ከይዶም። ካብ ወዲ ጓል ትዕቢ ወዲ ከልቢ ዕቢ ተባሂሉ እንድዩ። ወይ ኣነ በረበረስ ኣነ እየ ተጋግየ። ኪዳነ ሕማቕ ሙሽሙሽ ምዃኑ እናፈለጥኩ ኣብ ትሕተይ ገይረ ከጽርዮ እየ ኢለ እየ ተዋሲበ። ደሓን። ሰሚዕኩሞ ዶ ዘረባ ኣባሓጎኹም? ብኣምሆይ፣ ካባኻትኩም በዓል ራዛ ከልበ ይሕሹ ኢሉ። ሕጂን ከኣ ደጊሙ ካብ ወዲ ጓል ትዕቢ ወዲ ከልቢ ዕቢ ይብል ኣሎ። ደሓን። ኣንታ ኣቦ፣ ንዓኣቶም ደኣ ፈሊጥናዮም እንዲና። ሕጂ እንታይ ከም ንገብር እንደኣሉ ጨኒቕና ዘሎ። ነዲኹም ንስኻትኩም ደቂ ኣለኹማ ኢልካ። ንስኻኸ? ኣነ ደኣ እንድዒ። ንሕናኸ? ፍቕሪ ድሕሸኩም ጸባን ልግዕን ኣባሓጎኹም። ክልቲኡ። ሓዲኡ ምረጹ። ኣቦናን ኣዴናን ዝፈተኹሞ። በበይንና እንተኾንና ኸታ? ክትፋትሑ? ንዑናይ እስከ ካብዚ ንተኣለ እዞም ሰብኣይ ከይምለሱ። ሰይጣን ዘለዎም ሰብኣይ። ኣቦ፣ ተተፋቲሕኩም ኣነ ካብዚ ዓዲ ሃጽ ኢለ ክጠፍእ እየ። ኣቱም ወደይ፣ ኪዳነ ካብ ገዛ ምስ ወጸ ክልተ መዓልቲ ገይሩ። ምስ ጠመየ መጽእ፣ መዓስ ተጋብሮ ኮይና እዛ ከብዱ? ኮርዩ እኮ እዩ ከይዱ። እምኒ ዓረግ ሃጽ እብለኪ ኣለኹ። እንታይ ገይሩ? ዝለኣኽክዎ ደኣ ዘይገብር። ወዲ ሰብ ዘይቀተለ? በየናይ መዓንጡ? ሓቁ፣ እንቋዕ ይወዓሎ። ዘይደምና ከተምጽኡልና? ግደፉ፣ ዘረባኹም ዓዘራ ኣለዎ። ግደፉ፣ ሰብ ኣይትንዓቑ። ክልስኺ ኸኣ ከምኡ ኢልኪ ኣብ ውሻጠ ኾንኪ ቁራዕ ክስኽትቲ ምስ ጓልኪ ጸሓይ ዓሪቡኪ ናይ እንጀራ ማይ ጥራይ ኮንኪ ተሪፍኪ። ኣብ ውሻጠ ሓዊ፣ ኣብ ምድሪ ቤት ናትኩም ካልኣይ ሓዊ እናለብለበና፣ ካብ ሰብና ርሒቕና፣ ዓየሹ ንበሃል እወ። ኣቱም ክንደይ ትሓስሙ? ነዚ ወዲ ብተእትውዎ ጠፊእኩም? ዋ፣ ሓቁ እንድዩ ደኣ ነፊጹ ክጠፍእ። ከም ጨው ሕቐቒ። ጸባ ናይ ሓይ ሰትዮም ዓብዮም ምስ ደቁ ደኣ ነዚ ልኢኸዮም ድየ ረቢሐ? ኣደይ፣ በሊ ጽሮታ ሃብኪ፣ ከይደ። ኣንቲ ትብለጽ ጓለይ ንዓይ ዘይትሪኡኸ? እስኺ ኸኣ ክትገድፍኒ? ምስ መን ክትገድፍኒ? እዋይ፣ በሉ ይግፍሓልኩም ገዛ። ኩሎም ገዲፎምኹም ከይዶም። ዕዝር ይበሉ እቲ። እንታይ ዶ ክገብሩ እዮም? ጽባሕ ምስ ጠመዩ ክመጹ እንድዮም። ኣንታ ደሓን ዲኻ? ከም ብሓደ ኣፊሱሲ ብኣፍ ጾምካ ክልተ መዓልቲ? ብጸባ ዓሰባ ጾም ረሲዐ ነይረ። ሕጂ ግና ፈቲነ ኣለኹ። ኦይ፣ እንታይ መጺእካ ኢኻ ግዳ ትዕሰብ? ብኸብደይ እባ ተዓሲበ። ብላዕ ደም ብላዕ እናተባሃልኩ 20 ዓመት ሓሊፉ። ስምዒ እስከ፣ ኣብ ዓለም ህልዋት ዶ በዝሑ ምዉታት ምስ ተባህለ፣ ምስ እንዳ ሓሞኦም ዝቕመጡ ሓዊስካስ እባ ምዉታት በዝሑ ክበሃል ኣባይ ሓቂ ኮይኑ። ከምኡ ጌርካ እባ ውድእ ውድእ ኣይተብሎ እንተ ኪዳነ ሓወይ። ደሓር ከኣ ዘሎ መዋእል እንዶ ነዊሕ። ምሳኻ ልብኒ እየ ተጸብጺበ ትብለጽ። ምስ ኣቦይ፣ ምስ ሓውተይ፣ ምስ ኣኮይ፣ ምስ ሰይተቦይ፣ ምስ መሓርን ኣዝማድን ኣቦኺ ዘዝለኣኹን እኮ እየ ተባኢሰ። ተዋሪደ ትብለጽ። ጽባሕ ከኣ ምስ በዓል ራዛ ከልብኹም ኣባእሱኒ። ኩሉ ናይ ኣቦይ ይፈልጦ እኳ እየ። ንስኻ ኣይበደልካን ወደይ። ኣነ እየ ሓሚቐ። እንታይ ደኣ ገበርኪ? ንዓይ ባህ ከተብል ክሳድካ እናተረገጽ ሰብኡት ዝገብሮ ዘይገበርኩ። ምስ ተመርዓና ግድግዳይ ገድጊደ ብርከይ ወጺኤ ነይረ ተዝኸውን፣ ሓኾት እናልኩ ኣዳራሸይ ሰሪሐ ነብሰይ ክኢለ ምሃለኹ ሕጂ። ሰናፍ ናይ ስኑፋት ኮይነ ግን ምስ ሰብ ተጸጊዐ ዝሓልፈለይ መሲልኒ ንድሕሪት ተመሊሰ። ሕጂ ኸኣ ዝሓለፈ ይምለስኒ እዩ። ኪዲ ጥራይ ደቅኺ ሒዝኪ፣ ጸሓይ ዓሪቡ እዩ። ሕጂ ናብታ ገዛ ገጸይ ኣይምለስን እየ። እሞ ቅድም ባ መዕለቢና ክነናዲ። ዋላ ሞት ተኾነት ናብታ ገዛ ገጸይ ኣይምለስን እየ እብለካ ኣለኹ። ዋ፣ ትብለጽ። ጸሓይ ዕራርቦ ደኣ እሞ ናበይ ክነብል ደሊኺ? ደሓን፣ ደሓን፣ ንዓይ ጥራሕ ሰዓቡኒ። ንዓይ እሞ ሰዓቡኒ። ንዕናይ ኣታ፣ ንዕናይ። እንታይ? ንዕተት! ንዕተት! ንዕዚ! ጓልዛ ርግምቲ ማእምን! እዋ፣ ኣታ በረምብራስ፣ እንታይ ደኣ ናብ ቆልዓኻ ተመሊስካ? ኣይ፣ ንኢሰ ዶ ተራእየካ? ኣነስ ምስዞም ቆልዑ ኣብ ሓወፊርካ ኢለ እየ። ከማኻ ዶ ደኣ ደርኹትኩት ክብል ዘይወዓልኩ ደሊኻኒ? እሂታ። እዋ። ኣንኢሰልካ ድየ? ደርሁ፣ ምስ ደርሁ ደኣ ኣዕቢኻለይ እምበር ኣንታ በረምበራስ። ኣብቲ ደገ ሰላም ከኣ እባ ትውዕል መኽፈልቲ ከተቆላምጽ። ህዋ፣ ነገር የብለይ፣ ቆየቋ የብለይ፣ ምስ ኢታይ ለገሳ ውዕል። ኣይ፣ ኣንታ እሳ ከላ ድያ ክሳዕ ሎሚ? ረሲዕካያ ኔርካ? ዋእ፣ ኣብቲ ደገ ሰላም ኣብ ጥቓ ምዉታት ሰፊራ ደኣ መን ኣላ ኢልዋ? በል ንሳስ ካብዛ ኣፋ እኳ ኣውጺኣትካ ኣይትፈልጥ። ትዝክረኒ ደታ? ዋዕ፣ ትማሊ ትማሊ እኳ ሓጻር፣ እቶም ምዉታን ጻድቃናት ንበረምበራስ ዕምሪ ይሃቦ ኢሎም ተዛሪቦምኒ ብሕልመይ ኢላ። በዓል መን ደኣ ከምኡ ኢሎም ኢላ? እዋ፣ በዓል ፍትገ ሰይቲ ደበሳይ፣ በዓል ዑቕባ መዓት ክንደይ ኣንስቲ ክትብለን እሞ። ናፊቐናኒ ደታ። ወረ ሰብኡት እውን ብዙሓት እዮም። በዓል መን? ኩሎም ሰብ ነገርካ ዝነበሩ እዮም ዝመስሉ። ሕዛእቲ ዓዲ ብሊዕካ፣ ግራቲ ዓድና ስዒርካ፣ ጸሪፍካና ዝብሉኻ መሊኦም እዮም። እምበኣር፣ ምስ ኢታይ ለገሳ ኾንኩም ምዉታት ከተለፋልፉ ጀሚርኩም። ኣየ ንስኻትኩም። እወ፣ እዞም ትብሎም ዘለኻ ኣብ መብዛሕትኦም ካብ ቀብሮም ኣይወዓልኩን። ኣብ ናይ መን ቀብሪ ከ ውዒልካ በረምበራስ? እምበር ደይ ከምኡ ኢሎም እዮም ደኣ ካብ ምልእቲ ዓዲ ፈልዮም ዝዝክሩኻ ዘለዉ። ዕምሪ ይሃቦ ኢሎም ዶ ይጽልዩ ኣለዉ ኢላቶም? እዞም ኩሎም ምዉታን ጻድቃናት ርኢኻ፣ ኣሓኻ ኣሕሲረናና ብሉ ከም ዘይነበሩ፣ ሕጂ ተጣዒሶም ንሄልካ ይምርቑ ኣለዉ። እንታይ ክምርቑ? እንታይ ደኣ? ዋ፣ ብህይወትና ከለና ከይኣኽሎ፣ ምስ መትና ኸኣ ኣብ መቓብርና ብመጽዓኛኡን ከብቱን ኣራግጽ ወዲእና። ምስ መተ ኸኣኒ ኣብዚ መጺኡ ህኮት ከጽግበና ስለ ዝኾነ እዮም ዕምሪ ይሃቦ ዝብሉ ዘለዉ ኢላትካ ኢታይ ለገሳ። ኣታ፣ እዚ በዓል ንስኻ ትብልዎ እዩ። በዓል ኣነ ንብሎ እወ። ዘይበረምበራስ በረምበራስ ኢልና ጠሚቕናካ። እምበርከ ንዓይ ኣይግብኣንን እዩ? ኦይ፣ እዋ፣ በረምበራስ ዝበሃል እኮ ዝተኮሰ፣ ዝመረሸ፣ ዓዲ ዘነባበረ እንዳኣሉ። እቲ ጓሶት ከለና ኸኣ ሓዳሽ ጀዲድ ጥቢቆ ጌርካ ምስ ወፈርካ ከነላግጽ በረምበራስ ኢልናካ። ብኣኻ መዕበይትካ ኮይና። እዋ፣ ኣንታ ዕሩቕ ለማኒ፣ ኣንታ ጥሙይ፣ ኣብ ደገ ሰላም መኽፈልቲ ከተንቀላውጥ እናውዓልካሲ ንዓይ ክትቅይዓለይ? በረምበራስ፣ በል ተጋግየ፣ ተጋግየ። ተጋግየ ኣይኮነን ሕጂ። ርሙስ፣ ርሙስ ወርሙስ። ጽናሕ በል ከርእየካ። እንታይ ከ ጥዕና ኣለካ? ኣባሓጎይ፣ ኣለኹም ዶ? ኣቦ፣ ደቅኹም ከይጠፍኡ ሒዘልኩም መጺአ ኣለኹ እሞ ተቐበሉኒ። ኣቦ፣ ኣቦ፣ ብሓዊ ልብልብ ኣለኹ። ኣንታ እንታይ ትንግርቲ እዩ እዚ? ዝደለኹሞ ፍረዱኒ ኣቦይ፣ ዝደለኹሞ ፍረዱኒ፣ ብሓዊ ልብልብ ኣለኹ። እቕረ በሉለይ። ዋይ ደቀይ፣ ናተይ ሓጢኣት እንዳኣሉ፣ እታ ብርኽቲ ኣዴኹምስ እምበር ተበሊጻትለይ ክፉእ ከይረኤት ከይዳ። ቀዲማትኒ። ተስኡ በሉ እዞም ደቀይ። ዋይ ደቀይ፣ ጸላኢኹም እደፋእ ሸይጣን ርሑቕ ዓል። እስከ ተስኡ፣ ተስኡ እዞም ደቀይ ብሩኻት። ኣታ ክንደይ ትጥዕም መዓልቲ ኣታ። ንዕናይ እስከ ገዛ በሉ ንእቶ። ጸጉ፣ ባሕቲ እንድዩ ቡን እስከ ግበርልና። ሕራይ፣ ንእቶ ደኣ። ሕራይ ንዑ እተው፣ እተው እዞም ደቀይ። ባሻይ ከፈላ ሓደርኩም? ሓደርኪ ትርፌ። ናበይ ደኣልኩም ተመራሪሕኩም? ባይ ተተባሂሉ ናብኡ ኢና። ኪዳነኸ? ኣነ ኸኣ ሰምዕ። በሮምበራስ ከኣ ንባይተ እየ ይብሉ ነይሮም። ንስኻትኩም ዲኹም ክትናገሩ? እንታይ ሰሚዕኪ? ዋላ ፈሪሐ እምበር። ከይድና ደኣ ደንጒና ኢና። ኪዳነ፣ ቆልዑ እኳ ርእየዮም። ኣባሓጎኦምን ዓባዮም ጸጉን ረኺቦም ጽቡቕ ኣለዉ። እወ፣ ካብ ኣቦይ በርምበራስ እንድዮም ሓራ ወጺኦም። ኣይትጨክን ዝወደይ። ይኽደን። እንታይ ይኽደነና ደኣ? ምሳኻትኩም ክንፈላለ? ተፈላሊና እንዲና ዘለና። ጽቡቕ እኳ ኢና ዘለና። ትፈልጦ እንዲኽን ዝረኽቦ ዝነበርኩ ኣስዓንደ። ይፈልጥ። ምፍልላይ ግን ኣይጥዑምን። ክንተኣኻኸብ ኢልካ ሕሰብ። ኣብኡ ከለኻ ብማዕዶ ሓይሽ በጃኽን። ኪዳነ ወደይ፣ ንዓይ ረኣዩ። ኣነ ከም ቆልዓ ምራኹት ይውዕል ኣለኹ። ኣቦኻ በረምበራስ ከኣ ማል ይውዕሉ ኣለዉ። ሕጂ እኳ ኣብ ደንበ ዓጽዮመን ከይዶም። ጽባሕ ናትኩም እንድየን። ሕጀሞን ባቕበሩ ኾኑ። ዋይ፣ በስመ ኣብ ወልደ መንፈስ ቅዱስ፣ ፎእ በሎ። ኣንታ ኪዳነ፣ ወሊድካ እንዲኻ ቆልዑ? እንታይ ሕማቕ ዘረባ ትዛረብ? እዋይ! ደሓን፣ ደሓን። እምበኣረይ፣ ሕጂ ጸዊዐኩም ዘለኹ ብዛዕባ እዚ በዓል ባሻይ ገብረ ተኻይሶምሉ ዘለዉ እየ። ንሱ ኸኣ ቅድሚ ናብ ዘንግን ምጭባጥን ምብጻሕና ዕርቂ ክትፍትኑ ደልየ እየ። እሞ ኣቦይ ቀሽን ሸቃ በርሀን ፈትንዎም። ጽቡቕ፣ ብሩኽ መዓልቲ ይግበሮ። ኣምላኽ ይተሓወሶ። ሕራይ ንፍትን፣ ብሩኽ መዓልቲ ይግበሮ። እምበኣር ንበረምበራስ ክደሃየልኩም እየ። ሕራይ። ሕራይ፣ ሕራይ፣ ሕራይ። በረምበራስ። በረምበራስ፣ ሕራይ ውዒልኩ። መስገን፣ መስገን። ግርም ግርም። ሕራይ እምበኣር፣ በስመ ኣብ ወልድ መንፈስ ቅዱስ ዋህድ ኣምላኽ። ኣሜን። ኣሜን። ኣምላኽ ይተሓወሶ። ኣሜን። ኣሜን። ኣባ ቀሺ። ኣሜን። ባሻይ ገብረ፣ ንዓኻ ዶ ቅድም ክንሰምዓካ? ሕራይ ግርም። ንሕና ዓድና ፍሉጥ፣ ትሕዞና ፍሉጥ እንከለና፣ ዕሩቓት ተባሂልና ተጸሪፍና። ትርኻዮ ደጊም፣ ነብስና ረኺሱ፣ ጋር እንዳኣሎም ዝደልዩ ኢሉ፣ ንኪዳነ ሰብኣይ ጓሉን ደቁ ጓሉን ልኢኹ፣ ሰብ ዘይፈትዎ ንመሓሪ ወዲ ሓውና ክቐትሎ ተደናዲንዎ። እዚኣ እታ ቀለይ ኣነ። ይሂ በሮምበራስ፣ እንታይ ትብል? ኣነ በሮምበራስ፣ ኣነ ዝሓሰብክዎ ዝገብር እምበር ተደናዲነ ኣይተርፍን። እዚ ጸርፊ እዩ ንዓይ። እዋ፣ ኣንታ ውዒለዮ ኣይወዓልክዎን ትብል እምበር ተረፍ ዘረባ ኣይግባእን። ሰብኣይ ጓለይ ዝጸየቖ ስራሕ እዩ። ናይ ሰብኣይ ጓልካ ዳሕራይ እዩ። ናትካ እንዶ ግበር ግዳ። ባሻይ ገብረ። እሆይ። ጓልካ ንመሓሪ ወዲ ሓወይ ሃበኒ ኢልካኒ ከተብቅዕ ጠሊምካኒ። ኣብየት፣ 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 ኣብየት ዘረባ! ስምዕዎ በሉ እቲ ጉድ። ንወዲ ሓወይ ኣዲኡ ጸጉ ኣብ ባሻይ ከፈላ ዝኣተወት ምዃና ምስ ፈለጥካ፣ ጓለይ ናብቲ ገዛ ኣይህብን ኢልካ ባዕልኻ ገዲፍካና። ከመይ ከመይ ደኣ ክትገብሮ እቲ ዘረባኸ? እወ፣ ሕጂ እውን ደጊመ ናብቲ ገዛ ትኣቱ ጓል ኣይህብን። ቅድሚ ሕጂ በዚ ሕልኩስ ኪዳነ ወዲ ባሻይ ከፈላ ኣስዓንደ ዝበላዕክዎ ከይኣኽለንስ፣ ሕጂ ድማ ደጊመ ናብኡ ትኣቱ ጓል ክህብ? መዓስ እሞ ከሊኡና እብሉኻ ኣለዉ። ወድና ሳጒግካዮ፣ ተበዲልና እብሉኻ ኣለዉ። ንዓይ ዝደልዩ እንተኾይኖም፣ መውስቦ እንዳ ባሻይ ከፈላ ዘይገድፍዎ። ሰይ፣ ኣብዚ ኣለኻ። ኣይ፣ ጸጉሲ ካብ ባሻይ ከፈላ ክትፍታሕ። ንስኻ ባህ ዝበለካ ክትገብር፣ ሰብ ሓዳር ክፋትሑ? በረምበራስ፣ ተጋግየ በል። እግዚኣብሔር ዘይፈቱ ስራሕ ክትክሕሶም ይግብኣካ። ምኽሓስ እንተኾይኑ እሞ ኣነ እየ ዝከሓስ። ኣይ፣ ኣንታ ግደፍ ባ ስምዓና። እንታይ ዝስማዕ ኣለኩም እዩ ንስኹም? ደሓን፣ ደሓን፣ ደሓን። ዘረብኡ ኩሉ ሰሚዕና ኣለና። ሕጂ ድማ ክቡራት እንዳባ ኣብ ዳኛ ምለሱና ጥራይ። ንመለስ፣ ለባማት እኳ በዝሑልና። እንታይ ባህል ዶ እዚ? ሕራይ ደሓን ንመለስ፣ ንመለስ እምበር እንታይ ደኣ በሃል ኮይኑ? ዝገርም እዩ። ንመለስ። ከምዚ ትዕቢት ከለ ድዩ? ውይ። ደሓን ዶ ውዒላትኩም? ደሓን ውዒልኩም? ደሓን ዶ ውዒልኩም? ከመይ ኢልኩም ውዒልኩም? እሽታ፣ እሽታ። ደሓን ዲኹም? በሉ፣ ሰብ ነገር ቁሙ። ሕግና፣ ሕጊ እንዳባ ብዝእዝዞ፣ ክልተ ሰብ ነገር ኣብ ስርዓት ቆይሞም ከለዉ፣ ዝኾነ መጻውር ክሕዙ ክልኩላት እዮም። ግርም፣ ግርም። እወ፣ እወ፣ ጽቡቕ ዘረባ። በሉ፣ ዋሓስ ትኾሉ፣ በላይ ዋሓስ ሃባ። ዓዲ ተጎፍዑለይ፣ ዓዲ ተጎፍዑለይ፣ ሽመተይ ይቕንጠጥ ኣለኹ። በረምበራስ እየ ዝበሃል። እንታይ ዘረቡ እዩ? ብሕጊ ዝተዋህበካ ኣይኮነን። ነቲ ብልምዲ ዝለመድካዮ ገይረ ክጽዋዕ። በረምበራስ ኢላ እንድያ ትጽውዓኒ ግዲ። ሃየ በል፣ ከብካብ ገይረ እየ። ዓዲ ትፈልጥ ኢልካ ርታዕ። እወ፣ ተዛረብ። ንመን ኣንታ? ንእልፊ ኣደጎልቦን ኣልደመልድን ኣኻኺበ እንጌራ ማይ ዘይብላዕኹ ዲኻ ኣንታ? ንመን እታ? ንመን ኣልደመልድን ትብላ? ግደፍ፣ ኣይትሓዘኒ። ግደፍ። እሽታ፣ እሽታ፣ እሽታ። እስኪ ንመን ኢኻ ኣንታ? እሽታ፣ እሽታ። ንዓበር ሰብኣይ ኩን። እሽታ። ኣታ ደፋር። ሰብኣይ ኩን። ኣደብ ግበር። ኣታ ደፋር። ዋ። በላይ፣ ስርዓት ጌርካ ተዛረብ። ንቐዳማይ ግዜ የጠንቅቐካ ኣለኹ። ሕጂ ወሓስ ትኸል። ትወሓሰኒ ተመልሶ። ኣነ ቆራቢ ሰጋዲ እየ፣ ኣይወሓስን እየ። ዋሕስ ኣቢኻኒ? ነብስኻ መታን ክትፈልጥ ፈሊጠ እየ ዝኣብየካ ዘለኹ። ኣይወሓስን እየ። ተወሓሰኒ ባሻይ ዓንዶም። ሕዛእቲ በሊዐን ማልካ ተዋሒሰካ። ኣብ ክንዳኻ ኸኣ ብዕራይ ተዘኒቡ። እወ። ዘርዓ ምኽፋል ኣቢኻ ኸኣ ብዕራይ ባዕለይ ከፊለ ኣውፅኤ ደርጊ እንሀልካ ደኣሲ። ሕጂ ዝሓለፈ ዕዳ ከይከፈልካ ዝተዋሓሰኒ። በል ዝሓወይ፣ ኣይወሓሰካን፣ ኣይወሓስን ኣይከኣልን። ክቡር ዳኛ፣ ማለይ ወሓሰይ። እንተ ደሊኻ ብዑር፣ እንተ ደሊኻ ማላውቲ፣ እንተ ደሊኻ መጽዓኛ ኣድገ በቕሊ ኣለዋኻ። ቡ፣ ቡ ፈጽመኒ። ወይ ዓጆ፣ ዓጆ። ኣግባብ ምላእ። ኣግባብ ኣይኮነን፣ ኣግባብ ምላእ። ትሰምዓኒ እንዲኻ ዘለኻ? ምስ ሰብ ነገረይ ኣሻርዮም ኣይንወሓስን ኢሎም ዕጭ ሓንፊፎም ዘለዉ። ክቡር ዳኛ፣ ንእሽተይ ክዛረብ ዶ ምፈቐድኩምለይ? ሕራይ ተዛረቡ። እሺ ሕራይ፣ ክብረት ሃበለይ። ኣብ ቅድሚ ክቡራትን ለባማትን ክዛረብ እኳ ስኽፍ እናበለኒ እዩ እሞ፣ ግና ኸኣ ክዛረብ ውሽጠይ ይቕስበኒ ኣሎ። ስማዕ በላይ፣ ብድዐ ዘለዎ ዘረባኻን ምስ ሙሉእ ዓዲ ምትኳብካን ደኣ እምበር፣ ምስ ሰብ ነገርካ ዘሻረወ የለን። ሕጂ ኸኣ ጥቕስ ኢልካ ምላሽ ሃብ። ዓይኒ ሰብ ግና እዩ ንብለካ ኣለና፣ በረምበራስ። እዞም ዝሰማዕናዮም እንተ ኣበዩኻ፣ ዓዲ ሙሉእ ደሞ ኣብዩካ? ዝወሓሰኒ የብለይን። ይሰምዑ ዶ የለውን ተወሓሱኒ ክብል? ሃየ ደኣ፣ ደው ኣቢልካና ወሓስ ሃባ። ክቡር ዳኛ፣ እዘን ከብቲ ኣብ ደንበ ተዓጽየን ዝወፍረን ስኢነን እየን ዘለዋ። ወሓስ እንተ ተምጽእ፣ ቆጸራ ጌርና መፋነናካ። መዓልቲ እውን ምለወጥና። ኣቱም ዓዲ፣ ነዘን ከብቲ ንርአ። ልቢ ናሕስም። መን ክወሓሶ ዝብል ትዕቢት ተወጢሩ። ዘረብኡ እዩ መባልዕቱ፣ ተግባሩ እዩ መባልዕቱ። እወ፣ ይህዳ። ሕራይ፣ እስከ ክቡር ዳኛ፣ ኣነ ዶ ክዛረብ? ሕራይ ተዛረብ ባሻይ ከፈላ። ካብ እዝግስ ሓሞይ፣ ሓሙ ወደይ፣ ሓወይ ወዲ ዓደይ እንድዩ። ብሓቂ። እንተኾነ ግና ገበር ንክገብር ዓድና የጋብር እዩ። ሕጂ ኸኣ ኩላህና ተቐይምና ዋሕስ እንተ ኣቢናዮ እንታይ ይኹን? ዋሕስ ነብሲ እንተኾነ እውን ኣብ እንግድዓና እዩ። ሕጂ ኸኣ ኣነ ደቀይ ከይጭክኑን ቂምታ ኣብ ከብዶም ከየሕድሩን እወሓሶ ባዕለይ። እሞ ክቡር ዳኛ ክንዛረብ ዶ? ግርም፣ ተዛረብ ባሻይ ገብረ። እሺ፣ ክብረት ይሃበለይ። ባሻይ ከፈላ፣ ንስኻ እኳ እዚ ኹሉ ተበዲልካ ከለኻ ዝተወሓስካ ደኣ፣ ንሕና ድማ ንበላይ ምእንቲ ዓዲ ምሒርና ኣለና። እወ፣ ንምሕር ምሒርና ኣለና። ምሕረት ሃቦ፣ ምሕረት ሃቦ። እግዚኣብሔር ዝፈትዎ እዩ። ናበይ ደኣ ከነብል? ሕራይ እምበኣር ግርም። ኣብ መንጎ በላይን ባሻይ ገብረን ዝነበረ ናይ ዓመፅ ክርክር፣ ባሻይ ገብረ ምሒረ ስለ ዝበለ፣ ነገሮም ኣብዚ ደቂሱ ኣሎ። ግርም እምበር። እወ፣ ስማዕ በላይ፣ ደጊም ርኤኻዮ፣ ሰብ ምስ ፈተወካ እዩ ዝሸመካ። ባዕልኻ ስልጣን ኣይውሰንን እዩ። ካብ ሰብካን ሃይማኖትካን ብዙሕ ርሒቕካ ኣለኻ። ልቢ ዓዲ ድማ ደጊም ርኤኻዮ። ኣቕሒርካ። ሕማቕ ወዲ ላምካ ትሸጦ፣ ትልውጦ። ሕማቕ ሰብካ ከ እንታይ ትገብሮ? እወ፣ ንዓዲ ደጊም ርኤኻዮ፣ ይቕረ በሉለይ በሎም። እወ። እወ ዓድና፣ ብዙሕ ተጋግየ ጸኒሐ። ካብ ሰበይን እግዚኣብሄረይን ርሒቐ፣ ዓቢ ጌጋ፣ ዓቢ ጌጋ ተጋግየ ጸኒሐ እሞ፣ ከም ባሻይ ከፈላ ኣብ ልቡ እትዩኒ ዘሎ፣ ንስኻትኩም ድማ ኣብ ልብኹም ኣእትዉኒ። እቕረ በሉለይ ዓደይ፣ እቕረ በሉለይ፣ እቕረ በሉለይ። ሰብ ዘይጋገ የለ። ካብ ጌግኡ እንተ ደኣ ተኣሪሙ። ባሻይ ገብረ ሓወይ፣ እቕረ በለለይ፣ እቕረ በለለይ። እቕረ ኾንካ፣ እቕረ ኾንካ፣ እቕረ ኾንካ። ባሻይ ከፈላ እውን እቕረ በለለይ። እቕረ በለለይ ኣንታ ብሩኽ። ብርኽቲ መዓልቲ። ይቕረ ኹንካ። ተስእ በላይ፣ ተስእ፣ ተስእ። ልቡ ተመሊሱ። ኣየ ብሩኽ መዓልቲ፣ ቅድስቲ መዓልቲ፣ ዝተቐደሰ፣ ዝተቐደሰ። ብሩኽ መዓልቲ። ኣየ። ዓጠብ ኣቢልዋ ዓጠብ ይበል። ከመይ ዝበልዎ ክፉእ መጋብር። ኣታ ሃይለ ዲኻ? ኣነ ኸኣ እዘን ግናያት እንዳ ሕርሻ መሲልንሲ ኢላ ልበይ ምሉእ። ግደ! ዋእሂ! እንታይ ሂዳ? እንታይ ኣተወካ? ዓዲ ዝሓዝኦ ገረብ ናብ ርእስካሲ እንታይ ኣተወካ ክትብለኒ? ክላስ በል። ሃላው። ኣነስ ሃላው? ሃላው እንተዘይትኸውን ዶ ዘይምልከተካ ትገብር ኣለኻ? እንታይ ኮይኑ እዩ ዘይምልከተኒ? ዘይምልከተካ ኮይኑ። እስኻስ ሽማግለ ዓዲ ዲኻ? መምሓዳሪ ዲኻ? ክፍሊ ሕርሻ ዲኻ? መን ምስ ኮንካ ኢኻ ንዓይ ትሓተኒ? ኣይ! ገረብ ቆሪጽካ መሬት ናብ ርእስካሲ ትም ኢለ ክርእየካ ደሊኻ? ትም ወ ትብል፣ እንታይ ኢኻ ክትገብር ደሊኻ? ሕጊ ዓድን ሕጊ መንግስትን እናጠሓስካስ ትም ትብል? ትም ወ ትብል። በል ትም ኣይብለይ ክትፈልጥ። ዝባን መንግስቲ ካብ እግረይ ከይተርፍ እብለካ ኣለኹ። ኣንታ ተጸሊልካ ዲኻ? ኣነ ድየ ንስኻ ዝተጸለለስ ክርእየካ እየ። ዝባን መንግስቲ ካብ እግረይ ከይተርፍ እብለካ ኣለኹ። ኣንታ ግደፍ። ኣይገድፍን። ኣይገድፍን ኣታ። ህዝቢ ጸላም ከደኖ ገረብ ምቑራጽ ጠፊእዎ ድዩ? መሬቱ ከልምዕ፣ ዝባደመ ናብ ንቡር ክመልስ ዘይኮነን ዝጽዕርን ሕጊ ኣኽቢሩ ዝኸይድን ዘሎ። ብኣኻን ወዲ ከማኻን መንግስትን ህዝብን ዝሓዝእዎ ገረብ ክበርስ? ሃይለ፣ ግደፍ፣ ግደፍ፣ እስኻ ትረብሓሉ የብልካን። ኣይሃልወኒ፣ ረብሓ ዓደይ ረብሓይ። ካብ ግቡእ ወጻኢ ስለ ዝፈጸምካ ግን ንዓና ሕለፍ፣ ዝባን መንግስቲ ኣትወኒ እብለካ ኣለኹ። ኣይ! እወ። ደሓን በል፣ ድላይካ ግበር፣ ክንረአ ኢና። ክንረአ ኢና። ንረአ። ንረአ ኢና ኢልካ ክትፍክረለይ ብተግባራትካ ሓንቲ ትሓፍር። ደሓን፣ ጥራይ እታ ተሓሲብካያ ዘለኻ ጥራይ ግበር። እገብር ወ፣ ይገብርን ፈረቓን። ዓመጽ እንዲኻ ፈጺምካ፣ ብሕጊ ትሕተት። ኣለካ በል ሕጂ። እንተዘይኣኸለኒኸ? እንተዘይኣኸለኒኸ እታ ክንረአ ኢና ክትብለኒ? ኮይለ! በል ሰዓበኒ ሃየ ዝባን መንግስቲ ኢለካ ኣለኹ፣ ሰዓበኒ ካብዛ እግረይ ከይትተርፍ። ኣህ! ግባ። እንዳ ሃይለ ኩሉ ሳዕ መባልዕትና ኣይኮኑን እብለኩም ኣለኹ። ደሓን ኣደ፣ ነዞም ገዛ እዚኦም ባዕለይ ኣለኹዎም። እዋ፣ ኣንታ እንታይ ድዮም ኮንኩም? እንታይ ኮይና ዘይንኸውን? ካብ ምእሳር ሓሊፎም እንታይ ክገብሩና እዮም? መዓስ እሞ ጥራሕ ጎልጎል ኣሲሮሞ? ኣይ፣ ኣይ መብራህቱ ኸኣ ከምኡ ክትብል? እብል እወ። መብራህቱ፣ ንሕናስ ሓውኹም ተኣሲሩ ምሳና ትጉሂን ትሓዝኑን መሲልና እምበር፣ ግና ደሓን። ስምዒ ጽርሃ፣ መዓስ ተሓጒሰ ሕጅስ? ተሓጒስኩም እባ። እዋ። እወ። እንተዘይትሕጎሱ ኣብ ጥራሕ ጎልጎል መዓስ ኮይኑ ተኣሲሩ ይምበልኩም። በሉ ስምዑ፣ ካብቲ ተኣሲርዎ ዘሎ ንላዕሊ እቲ ዝፈጸሞ ተግባር እዩ ዘጉህየኒ። ኣይ ሕጂ ክፍታሕ እንድዩ። ኣብዚ ምምሕዳርና እንድዩ ዘሎ። ጨው ኮይኑ ሓቂቑ ክውዳእ እዩ። እዚ ትዛረቦ ዘረባ ግን ጽቡቕ ኣይኮነ። ደሓን ደሓን፣ ናይ ጽቡቕን ሕማቕን ንገሩና ኣይበልናኩምን። ግና ደሓን። ንዕባ ስለ እዝግሄር ኢለ እኮ። ደሓን፣ ተኣሲርናን ተቐጺዕናን ከኣ ትም ንብል ከይመስለካ። እዋ። እንታይ ክትገብሩ? ዝገብሮ ርብና ኣሎ። ደሓን። እዋ። ወይለ። እዚ ቆልዓ መዓድዮ ብዘይ ሰይጣን ከይኣቱ ይብለኪ ኣለኹ። መዓስ ጽቡቕ ረኺቡ። ደሓን፣ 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 ደሓን። ንሶም እኮ ኣይሃደናትን፣ ዘህድእ መኣስ ኮይኑ እዚ። ደሓር ከኣ ንሕናሲ ኣብ ምንታይ ደሞምን ጽልኦምን ውዒልና ኢና ክንድዚ። ግና ደሓን። ኣትን ጓለይ፣ እንታይ ግዲ ኮይኖም እዮም? እንታይ ግዲ ኮይኖም እዮም? እወ። ንሶምስ እኮ ዝኾነ ይኹን ኢሎም ኣሕሊፎም ሂቦሞም እዮም። ሰንበቱ፣ ሞት ነይራ እንተትኸውን ከኣ እኮ ከምኣ እያ ነይራ። ግና ደሓን። ጥፎላ። እወ። ደሓን፣ ደሓን፣ መመዓልትና ኣላትና ደሓን። ግዲ ብልክን። ዋይ፣ ጉድ ረኺብና። ኣቱም ወደይ፣ እንታይ ግቡር ደኣ ኢኹም ትገብሩ ዘለኹም? እዋእ፣ ነዞም በርሀስ። እንታይ ክትብሊ ከም ዝደለኺ ፈሊጠኪ ኣለኹ፣ ትም ጥራይ በሊ። ከመይ ገይረ ትም ክብል? እንዳ ሕርሻ ዶ እንዳ ምምሕዳር ገመ ገይሮም ኣእሲሮሞም እዮም ዝብልኹም ዘለዉ? ብግብሩ ይእሰርወ፣ ብግብሩ ይእሰር፣ ብዝፈጸሞ በደል ይግናሕን ይቕጻዕን ከኣ። እንታይ ገደሰኩም? እንታይ ገደሰኩም ክትብልኒ? እወ። መሬት መን ድዩ ዝዓኑ ዘሎ? ቦታ መን ድዩ ዝባድም ዘሎ? ንዕኦምሲ መሬቶም እንድዩ። እሞ ብዛዕባ ጽባሕ ዘይሓስብ ድርባይ እንተኾነኸ? እዎ፣ ዘይወዓለ። ኣንቲ ንስኺ እባ ትገዲ። ብዘይ መሬት እንታይ ህይወት ዘለና? ገረብ ደይኮነን ግርማና? ገረብ ደይኮነን ትንፋስና? ኩሉ እዚ ህይወትና ኣብ ገረብ ዝምርኮስ ደይኮነን? ነዚ ሃብቲ ዘብርርሲ ትም ኢለ ክሪኦ? እንታይ ክትብሊ ዘለኺ? እሞ ካብዚ ኩሉ ህዝቢ ድዩ ንዓኹም ከቢዱኩም? እምበር ገረብ ደኣ ሱርና ወ። እሞ እንታይ ደኣ ትብሊ ኣለኺ? ሱርና እናተማሕወስ ስቕ ክብል? ከመይ ደኣ ንሕና ዘይንቆርጽ? ከመይ ደኣ እዚ ካሊእ ሰብ ከ ዘይቆርጽ? ስምዒ፣ ስለምንታይ ድዩ መንግስቲ ወግሐ ጸብሐ መሬትና ዝግርብ ዘሎ? መሬት ብዘይ ገረብ ውሕስነት ስለ ዘይብሉ ዶ ኣይኮነን? ገረብ እናተቖርጸ መሬት እንተበሪሱ፣ ዓዲ በሪሱ ማለት ዶ ኣይኮነን? ንሕና ነዚ መሬትና እንተዘይተኸላኺልናሉ ደኣ መን እዩ ክከላኸለሉን ክሕልዎን? ከም በዓል በርሀ ዝኣመሰሉ ነዛ ነብሶም ጥራይ ዝሓስቡ ናይ ካሊእ ዘይዓጦም እንተዘይገኒሕናን ኣብ ሕጊ እንተዘየቕሪብናን ደኣ ምድረ በዳ ክኸውን ድዩ እዚ ዓዲ? ያእ፣ እንታይ እሞ ክንብል ኢልኩምና ኢኹም? እምበር ትብልዎ ዘለኹም ደኣ ድዩ ሓቂ እዩ? እንተኾነ ግን ዘረባ ሰብ ከኣ ጽልኣካ። መን ዝዛረቦ እዩ እዚ? መን ዝዛረቦ እዩ? እቲ ብዛዕባ ዓዱን ደቁን ህዝቡን ዝሓስብ ሃይለ ተጋጊኻ ኣይብለንን እዩ ክትፈልጢ። እኳ ደኣ ሕራይ ገበሮ እዩ ዝብል። ኣነ እኮ ሕጊ ዓዲ ክኽበር፣ መሬትና ከይበርስ እምበር ካሊእ ኣይኮንኩን። ሓደ ክልተ ከምዚ ከምኡ ድርባያት እንተተዛረቡ ከኣ ዕጅብ ኣይብለንን ሃይለ። እወ፣ ኣፈይ መሊኤ ክሳደይ ኣቕኒዐ ዝምልሰሉ እዩ። ዝዛረብ እንተልዩ ኸዓ ንዓይ ይዛረበኒ፣ ንዓይ ይርከበኒ። ዝፈለጥካ ዘይብልካ ኣፍካ ዘዝሃበካ ምዝራብ ኣይኮነን። ስማዕ መብራህቱ፣ እስኻ ኢኻ ሓደ ወዲ ሓወቦይ። እዚ ሃይለ ገይርዎ ዘሎ ተግባራት እኒሄልካ ደጊም ዳእሲ። እሞኸ? ኣነ ዋላ ዋላ ኣይደቀስኩን። ዋዕ! እንታይ ክትገብሮ? እንታይ ክትገብሮ? እንታይ ክትገብሮ ድማ ክትብለኒ? እንታይ ተሓዲጉለይ? ገንዘበይን ነብሰይን እኒሄልካ ኣብ ጸገም ደርቢኒ ዘሎ እሱ ዶ ኣይኮነን? ክላ ትም በል በጃኻ። ከመይ ኢለ ትም እብል? ዋዕ! ዳሕራይካ እባ ይገድድ። ንሱ ድዩ ቅጺዑካ? ንሱ እምበር መን ደኣ? ባዕልኻ ኢኻ ነብስኻ በዲልካያ። ሃይለ ዋላ ሓንቲ ዝገበሮ የብሉን። እቲ ዝገበሮ ቅኑዕ፣ ኩሉ ዝተቐበሎን ስለ ዝኾነ ኸኣ፣ ምልእቲ ዓዲ ጸባ ኣስቲኻኒ እያ ትብሎ ዘላ። ንስኻ ብምቕጻዕኻ ዝተሓጎሰ እምበር ዝጓሃየ የለን። ዋዕ! እወ! ሕጊ ዓዱን ሕጊ መንግስቱን ዘየኽበረ ደኣ ዝሕጎሰሉ። በርሀ! ዋይ ኣነ በርሀ ኣነ። ተላግጭለይ እንዲ። ደሓን ጥራይ መዓልቱ ይጸበ። በል ስማዕ፣ ንስኻ ምስ ሃይለ ሓደን ክልተን ትበሃል ተደኣ ኮንካ፣ ባእስኻ ምስኡ ዘይኮነ ምስ ዓዲ እዩ። ሙሉእ ዓድኻ ክተሓሓዘካ እዩ። እንታይ በልካ? ኩሉ ሰብ ኣብ ርእስኻ እዩ ዘሎ። ምስ ዓዲ ኢኻ ተባኢስካ ንብለካ ኣለና። ኣነ እኮ ኣነ ወዲ ሓወቦኻ ኣብ ጎንኻ ዘይኮንኩ ኣብ ጎኒ እየ ዘለኹ። እ? እወ ክትፈልጥ። ትሩፍ። ከጽጋ። ዓድና ጽቡቕ መዓልቲ ውዒልና። ካብዚ ክበሃል ዝጸንሐ ፍልይ ዝበለ ንዓድና ዝምልከት ኣሎ እሞ ክዛረብ። ተዛረብ። እወ እንታይ መስለኩም? በርሀ ወዲ ሓወቦይ ሕማቕ መዓልቲ ውዒሉ እንታይ ከም ዝገበረ ኩላትና ንፈልጦ ኢና። ሰበል። ብዛዕባ እንታይ ኣባይ ተዛረብ ኣሎ? እወ፣ ገረብ ብምቑራጸይ ዘእሰረንን ዘቕጽዓንን ኢሉ ንሃይለ ነኺሱሉ እዩ ዘሎ። ስለዚ ኩላትና ዓድና ብሓባር ንፍትሓዮ። እዚ ወድሓንኩም። ስምዑ ዓድና፣ በርሀ ንሃይለ ተቐይሙሉ እንተሃልዩ፣ ምስ ሙሉእ ዓዲ እዩ ተቐያይሙ ዘሎ ማለት እዩ። እወ፣ ሃይለ ኩላህና ክንገብሮ ዝግባኣና እዩ ዝገበረ። ንዓዱ ንመሬቱ እዩ ዝሓለ። ደጊም ንሄልካ በርሀ ድማ ዓዲ ዘይፈትዎ ሰሪሐ፣ ሕጊ ጥሕሸ ኢሉ ንዓዲ ምሕረት ኣብ ክንዲ ምሕታትሲ ተመሊሱ ደጊም ንሄልካ ካልእ ጌጋ ከስዕብ። ዓገብ! ዓገብ ኣቱም ዓድና! ወረ እንታይ ኮይና ኢና መሬትና ዘይንከናኸን? እንታይ ወሪድና ኢኸ ኣግራብና ነብርስ? መንግስቲ ደጊም ንሄልካ ንረብሓና ደይኮነን ኣግራብ ከም ዝትከል ዝገብር ዘሎ። ሓደራ ኣቱም ዓዲ፣ ሓደራ፣ ሓደራ መሬትና ነልምዕ። እወ፣ ኩልና ደጊም ንሄልካ ሓለውትን ተኸልትን ደኣ እምበር ኣብረስቲ ንኹን። እወ፣ እዚ ወደሓንኩም ዓድና። ዓድናን ባይቶናን፣ እዚ ተስፋኪኤል ዘረባ ተዛረቦ ጽቡቕ ዘረባ እዩ። ደሕጉስ ዘረባ እዩ። መንግስትና ኣልምዑ፣ ትኸሉ፣ ስርሑ ብለና ኣሎ። በቲ መንግስትና ዝሃበና መሰል ከኣ ኢና ደቅናን ሓዳርናን ነብስናን ነልምዕ ኣለና። እንተኾነ ግን በረ ተጋጊኹም ክግበር ዘይግብኦ እዩ። ገረብሲ ተልምዕ ትተክል ደኣ እምበር ገረብ ኣይቁረጽን እዩ። ሕጂ ግን በቲ ዝገበርኩሞ በደል ዓደይ ተጋግየ እንተልኩም ሓይሽ። ስምዑ ዓድና፣ እዚ ዝረብ ዘሎ ዘረባ ሓቂ እዩ። ንሕናስ ከነልምዕ፣ ንሕናስ ከምቲ መንግስትና ዝእዝዘና ዘሎ ክንገብር ኣለና እምበር፣ ንሕና ከነብርስ ኣይግብኣናን። ሕጂ ኸኣ ድንክለለይ ተኹዖን እሞ ኣብ ምልማዕኒ ኣብ ምግራብኒ ንእቶ። ስምዑኒ እሞ ዓድና፣ እወ፣ እቲ ብዓዲ ዘይግደስ መሬት ዓዲ የብርስ። ዓድና ባዕልና እንተዘየልሚዕናዮን እንተ ርእስኻናኺንናዮን መን እሞ ከልምዓልና? እቶም ንልምዓት በርሀ ክትፈልጥ ዓድና ብምሉኡ ኣጉሂኻዮን ኣቐይምካዮን ኢኻ ዘለኻ። ንስኻ ኣይኮንካን ትቕየም። ሕጂ ድማ ኣነሲ ኣይፋለይን እንተበልካ ምስ ዓዲ ባእስኻ። ብሓቂ። ዋዕ! እንታይ ይበሃል ወይ? እስታይ እንድዩ። ዓድና በዲለ። ሓቂ በዚ ዝወዓልክዎ ስሕታን መዓልቲ ዓድናን መንግስትናን ኣጉሄኩም ኣቐይመኩም እየ። ሕጂ ኸኣ እኒሀልካ እንኳን ንሓውኹምን ወዲ ዓድኹምን ንጻዕዳ ጓና እኳ እቕረ ዝበሃል። ጽቡቕ ዘረባ፣ ጽቡቕ፣ ጽቡቕ፣ ጽቡቕ። በዲለኩም፣ ኣጉሄኩም፣ ኣቐይመኩም እየ እሞ፣ ካብ ውሽጢ ልብኹም እቕረ ክትብሉለይ ብትሕትና እልምነኩም ኣለኹ። እቕረ ኹንካ፣ እቕረ ኹንካ። ጽቡቕ ዘረባ። ዝበደለ እንተኸሓሰ፣ ዝወለደ እንተለሓሰ፣ ባይቶ ይምልክዕ ይግርም። በዲለ ዝብል ኣይርከብን እዩ። ጽቡቕ ገይሩ። ኳዕ ደኣ በዲለ ለምበሪ ብበደሉ ተጣዓሹ ኣሎ። ጽቡቕ እዩ። ድሕሪ ሕጂ ኸዓ ዓድና ነልምዕ፣ ልምዓት ኣይነጥፍእ። ኣብ ኣምሆ ገዛ ምስ ከድኩ ገጭ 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 ዝበለትለይ። ገጭ ገጭ ዶ ኢላሃልካ? ገጭባ ገጭባ ሰዲዳህኒ እምበር። ደሓን፣ ደሓን ፈሊጠዮም ኣለኹ። ነዚኣ ዝገበሩ ወይ ኣቦኻ፣ ወይ ኣኮታትካ፣ ወይ ሰይተቦኻ እያ። ቀንዲ ከመን ትብሉ በይ በርበራስ? ደሓን፣ ደሓን፣ ዘረባ ስድራኻ ጽናሕ። ኣልካ ሕጂ ሽኩም፣ ጭርሽኩም ካብዛ ዓዲ ሕቅቕዎ። ካብ ሎሚ ለይቲ ከይትሕልፍዎ ቦሻሽ ኣቢልኩም ሕደሩ። ደሓን። ኣነ በረምበራስ ኣነ ካሕሳ እንተኾነ ኣሕዋይ ኣለዋ። እትረፍ ንሓደ ሰብ ንዓዲ ሙሉእ ጋር ክኸፍላ ዝኽእላ እየ። ኣጆኻ ኪዳነ ወደይ፣ ከብድኻ እምኒ እትወላ። ኣነ በረምበራስ ኣነ ሕማቕ ኣይፈቱን እየ። ደሓን፣ ብዘይ ብኡ ኣብ ርእሱ እንድየ ዘለኹ፣ ሓንቲ ለይቲ ሕድረን እየ፣ ክርእየኩም እየ። ኣጆኻ በዚ ወደይ። ወይ ጉድ! ክንድዚ ምሕንካስ ኣለኻ? እንታይ ኮን እያ እታ ተሐንክሰኩም ዘላ? እንድዒ፣ እሾኽ ግዲ ኮይና፣ እስከ ርኣያ ጸቢቕኪ። እሾኽ ደኣ መኣስ ዝወግአትኩም እሾኽ እያ? ዋላ እኳ ኣይተፈለጠትንን፣ ግን ኣብቲ እዋን ጽግኢ ክረምቲ እያ ትኸውን። ዋይ፣ ናይቲ ክረምቲ? ኣቤት ናትኩም ዓቕሊ መቸም ሕሉፍ እዩ። ኣቦ እንቋዕ ሓጎሰኩም። ኢሂ፣ እንታይ ረኺበ? ኣደይ ምስ መተት ኣይጸመወኩምን? ወይ ሰሪ። ሰርወ ኪዳነ፣ ሰብኣይ ድሕሪ ሰበይቱ ምትራፍ ዓቢ ሓጢኣት እዩ። ኣነ እኮ ድሕሪ ደጊም ጾር እየ። ጽቡቕ እንተገበርኩም ይምርቕ፣ እንተሰነፍኩም ከኣ ይጉሂ። ኣብ ኩሉ ከይበጻሕኩም ግን ሳላ ጸጉ ተሰቲርኩም ኣለኹም። ንቓልዕ እባ ኣውጺእኹምና። ቤት ኣዴና ድፍሪኩሞ። ኣዝማድናን ኩሉ ቤተሰብናን ርሒቖምና። ኣነ ክፍሊ እየ። ይእክብ እምበር ኣየርሕቕን እየ ክፍላይ። ሓትነይ ፋና ክትበጽሓኩም መጺኣ ኣብ እንዳ ሓውታ መዓርያ ቡን ሓሮር ጨኒቕዋ ዶ ኣይኮነትን ከይዳ? ተጋጊኻ። ኣነ እንድየ ጸኒሐያ። ቡን ስተይ ኢለያ። ደሓን ተሃዊኸ ኣለኹ ኢላትኒ ኸኣ ከይዳ። ስቕ በሊ። ንስኽስ መን ጥዕይቱ ገይርኪ? እሞ እዚ ዘይኮነ ኣይትዛረብ። ስቕ በሊ። ብኣኺ እንዲ ደኣ ገዛና ንጓኖ ተራሒዑ ዘሎ። ንስኺ እንተትነፍዒ ገዛና መወሻወሻ ገሊኦም ኣይምኾነን። ወይለይ! ኣታ ትብሎ ዘለኻ ፍለጥ። ፈሊጠ ዘሕመኒ እዛረብ ኣለኹ። ንወደይ ፍጥር ካብ ትብል እኮ እየ ዝፈልጠካ። እዚ ንስኻ ኣይኮንካን ትብሎ ዘለኻ። እወ፣ ናይታ ብንእሽተይ ትፈልጡኒ፣ ወላ ሓንቲ ቁም ነገር ዝዛረብ ኣይመስለኩምን እዩ። ሓሙኻ እንድዩ ኣቦኻ። እዚ ድዩ ቁም ነገርካ? ቀኒዕኩም ዘይትምልሱለይ? ትኽ እንተበልካ ማዕጺድ እንዲኻ ኾንካ። ከመይ ኢለ? ጸባን ጠስምን ሓሙኻ የጋግየካ ኣሎ እታ። ጸባን ጠስምን ሓሞይ ደኣ እሞ ደቀይ የዕብየለይ ኣሎ። እወ። ንስኻ እኳ ትንቁ ዘለኻ፣ ንሳቶም ድማ ቀርኖም ዝስሕሉ ህልዉ። ግደፉ እባ ኣይትዓምጹ። እዚ ኸኣ እዩ መእቶ ከኽፍእ። ንዓኻ ኸኣ ኣቦኡ ዘይጠውር ተባሂልካ ክትጽረፍ እባ። ሰኣን ክእለቶም እዩ እምበይ በረምበራስ። ግና ከም ግብሮም ኣይንኸዶምን። ኣነ በረምበራስ፣ ኣነ ቅብጥሮት ኣይፈቱን እየ። ደጊም ንሕልካ ደኣሲ፣ ካብ ሕጂ ኣነ ነግረካ ኣለኹ። ወይ ሓዳርካ ፍቶ፣ ወይ ኣቦኻ ሕቆፍ። እወ። ኣበይ በረምበራስ፣ እዚ ኹሉ ዓዲ ምሉእ እናናባበርኩምሲ ንሓደ ጠባይ ኣቦይ ምጻር ስኢንኩም? እዚ ንዓይ ትነግረንን ኢኻ። መጋብር ኣቦኻ መሪርኒ እዩ። ደጊም ንሄልካ ደኣሲ ሳላ ሃብተይ ንደቀይ ዝደልዩ መሊኦም እዮም። መሊኦም እወ። ነዚ ግን ኣቦኻ ረሲዕዎ። ደሓን፣ ኣቦይ እንተረስዑ ደቀይ ደየለዉን ኣባሓጎይ ዝብሉ? ጸባይ ኮንጉዖ እዩ። ልክዕ። ጸባይ ሰትዮም ዓብዮምሲ ኣባሓጎይ ጥራይ ክጽበ ካብዚኦም? ዋእ፣ ዝበልኩሞ እምባ ከኣ ገብሩ። እሂታ። ዝበልኩምና ደኣ ንገብር እወ። እወ፣ ኣነ በረምበራስ ኣነ ዝበልኩኹም ክትገብሩ እየ ዝደሊ። እምበር ኣብ መቓብረይ ደኣ ክትሓልፉለይ ኮንኩም? ደሓን ኣቦይ በረምበራስ፣ እንጌራኹም ዝበልዐ ኣይሓምቕን እዩ። ሕራይ እዞም ደቀይ፣ ኪዱ እሞ ገዛ እተው፣ ጸባ ስተዩ። እቲ ብራሕ ግና ነኽላባት ሃብዎ። ንዓስኪ ኣነን ንስኻን ከኣ ኮፍ ኢልና። ንዘራረብ። ንጓሻሽ ሓውተይ ዝደለዩ ሕሹኽ ኢሎምኒ ክጽበዮም ቀንየ። ግርም። ግርም እጽንሓልካ። እቲ ደላዪ ሓወቦ ምዃኑ እዩ። ንወዲ መዋቲ ሓዉ ከም ዝደልያ፣ ምስ ኣዲኡ መኺሩ ክመጸካ እየ ኢሉኒ ደንጉዮም። እወ። እስከ ደሓን ኢለ ክጽበዮም ጸኒሐ። ብሰበ ሰብ እንተሰማዕኩ ግን፣ ነዚ ኣብ ገዛኹም ዘሎ ቆልዓ እዮም ዝደልይዋ ዘለዉ። ንመን? ነዚ መሓሪ ወዲ እዛ ሰይተቦይ? ንዕኡ እወ፣ ነቲ ወዲ ማእምን። ዋእ። እምበኣር ኣጸቢቑ ክርእያን ክላለያን ኢሎም እዮም ናብ ኣዲኡ ኣምጺኦሞ። ኣንታ፣ ኣንታ ቁሩብ ዶ ቀልቢ ኣለካ እዩ? ሂቤ በረምበራስ። ኣብዚ ከም ዝመጽእ ክንደይ ድዩ ገይሩ ዘሎ? 2 ዓመት ኣቢሉ። እሞ እንታይ ደኣ? እሞ ገዛና ድዩ ርሒቑ ዓጽምና ሓሚቑ? ክሳዕ ሕጂ መጸኩም? በል ስማዕ ኪዳነ። ንዓይ መዋስብተይ ትፈልጦም እንዲኻ? ፈልጥ። እወ፣ መዋስብተይ ንዓይ ኣርካናት እዮም። ልክዕ። እወ፣ ወዲ ጸጉ ምዃኑ ምስ ፈለጥኩ ኣይህበኩምን ኢለ ዕጭ ሓንፊፈሎም። ይሄ እንታይ ማለት? ዝወስደን ከም ሰኣና ደኣ ክልቲኤን ደቀይ ገዛኹም ክጭርሓ? ዋእ። እሞ ምስ መሓሪ እንታይ ደራኽብ ኣለና? ወዲ ሰይተቦኻ እንተኾይኑ ኣቦኻ እንድዩ ሓሙ ክኸውን ግዲ። እሞ ኸ ደኣ ሕጂ? ሕጂ ደኣ ኣኮታትካ ነቦኻ ንጸጉ ማጽዮምሉ። ጸጉ ኸኣ ንወዳ ንርሻን ሓብትኻ ሂባቶ ግዲ። ሰሚዕኩም? ስምዒት ህንጠብካ ሰሚዕኩም ከኣ ክትብለኒ? ሎሚ እንተ ዘይተሰምዐ ጽባሕ ውረ። እሞ ርሻን ከምኡ ኸይነ። ንዑ ኩት ኩት ኩት። ስምዒ እስከ ርሻን ጓለይ። ከት እሂቦ። እንጌራ ሰይተቦኻ ዶ ጥዕም ናይ ኣዴኻ? ኩሉ ሓደ። ኣይ፣ ናይ ሓቂ? እወ። ጸጉ ምስ መሓሪ ወዲ ሓደ ትርእየኪ? ኣብ ሊጫ እኳ። መሓሪኸ ይሕይለኪ ድዩ? ወሪድዎ ጥዑም ይቦ። ሕራይ እዛ ጓለይ እንቋዕ ጠዓመልኪ። እንታይ ሰሚዕኩም ዲኹም? ዝሰማዕኽዎ ነይብለይ። ንጸጉ ይኣምና እየ እሞ፣ ግና ንዓኺ ከኣ ሰይተቦኺ ኮይና መን ይፈልጥ ከይሓስመኪ፣ ከይትጓንየኪ ተሰኪፈ እየ። መሓሪ ከኣ ወዲ ቀዳማይ ሰብኣያ ወዲ መዋቲ ስለ ዝኾነስ፣ ዘኽታም እዩ እሞ፣ ኣዴኺ ጸጉ ጎቦ ልባ ከይትኸውን ኢለ እየ ምሳና ክኸውን ኣምጺኤዮ። ንሱ ደኣ እወ፣ ግርም እንዲኹም ጌርኩም። ከም ገለ ኣዴኺ ጸጉ ወይ ወዳ ከይሓስሙኺ ኢለ እየ ጠዊቐ ዝሓተትኩኺ። ኣቦ ሕሰም ዝበሃል የብለይ። መሓሪ ሓወይ፣ ኣደይ ጸጉ ኸኣ ኣደይ እያ። ሕራይ፣ ሕራይ እዛ ጓለይ፣ ቀሲነ ዘቕስን ፍጠረልኪ። ኣትየ ኣለኹም እንዲኹም? ዋይ! ኣንቲ ርሻን ጓለይ፣ እንታይ ኾንኩም ደኣ ሕልምልም ትብሉ? ዘይኣመልኪ? ሓዊ ጉድጉድ ኣቢልካ ኣማዋወቕ ዘይተብልዮ? ክንሓምየኪ እንዲና ጸኒሕና። ኣይ፣ ሕሜታስ ኣይናትኩምን እያ። ንምሕር ከ ደኣ ኣበይ ገዲፍክዮ? በላ ደሃይ በቕሊ ክገብር። ሕራይ። ርሻን ጓለይ፣ ንዒ ንዓይ ከኣ ሓሰር ድራር ኣብዑር ከምጽእስ ሃብኒ ትኽሻ እዛ ጓለይ። ኣምጽኤ እንድየ ኣደ። ኣሰይ እዛ ጓለይ። ንዒ በሊ ነቦኺ ንስኺ ኺድሎም። እዛ ሰዓሎም ቁሪ ይክእሉኒ እሞ ከይትደግሶም። ሕራይ ኣደ። ኣቦ ንዑ ከፈሉ ኣነ ክኸደልኩም እየ። ሕራይ እዛ ጓለይ። ተባረኺ። በሊ እስከ ጸጉ። እዛ ቈልዓ ጠባያ ከመይ ኣሎ? ርሻን ከም ሽማ። ኣብ ርሻን ዘስፍር ደኣ ፍጠረላ እምበሪ። ብድሕረይ እኳ ቆፎ ዘይትኸፍት ጓል ወራዙት እንድያ። እወ፣ ርኤኺ፣ ብቐዳማይ ካብ ክልተ ዓዲ ጓልካ ሃበና ክብሉ መጺኦምኒ ነይሮም። እንታይ ማለት ደኣ እሞ ዘይትህብዎም? ኣነ እንተ ተመሪዐ ኣቦይ ገዛ ገዛ በንስቲ ደቆም ክቕለቡ ለማኒ ኮይኖም ክዞሩ እዮም። ብኡ ኣቢሉ ኸኣ ገዛና ክዕጾ እዩ ኢላ ጨርሽ ኣቕቢጫ። ዋይ ጓለይ በጃ ደኣ። ንእስነታ ንዓይ ክትብል በጃ ገይራቶ። ደጊም በላዒ ይፍጠረላ እምበር ኣይትኣብየንን ግዲ። ደሓን ደሓን፣ ባዕለይ እንደለኹዋ ኣይትኣብየናን እያ። ግዲ የብልኩምን። ይበሎ ፈጣሪ። ወይለይ፣ ወያ በቕልስ በሊ ምጽያታ። በሊ ኸኣ ስራ። ሕራይ እሰርዋ በሉ። ብረኽቲ እንድያ። ሰብ ደየ ቀርበኩም ዘሎ። ንዓይሲ ብኸብቲ ክትምስሉኒ? ከብቲ እምበር ሰብ ደኣ ብእኽሊ ሰልል እዩ። እሞ ኣነስ ከብቲ? ኣዴኻ ዓይና ከይነትዐ ንመዕበይኻ ገዛ ዝረሳዕካ ከብቲ እወ። እሂ፣ ሓሰድ እየ። ደሓን፣ እቶም ደቀይ ኣይደቅኹምን እዮም። ናበይ ትነጥር? ናትካ ጽሪ። እወ፣ ኢለኩም እኮ እየ። ደቀይ ኣይደቅኹምን እዮም። ከምኡ ክንዲ ዝኾንኩም እኮ ኢኹም ኣባጽሕ ዓዳ ሃገር ኣኪብኩም ዘለኹም። ደሓን ግን፣ ጸጉ ምስ ወዳ ኣብዚ ቤትና ደቂሳ ትሓድር ከይመስለኩም። ሓግሒገ ክድርብያ እየ። ዶ፣ በል ኣኽለካ። ንስኻ በዓል ሓዳር፣ ኣነ ኸኣ በዓል ሓዳር እየ። ዓኽ፣ ኣቦ፣ ደሓን፣ ኣነ እየ ዘዋርደኩም ዘለኹ። ከይደ፣ ንኺዳነ ኸኣ ኣግፍሓሉ። ትኸይድ እወ፣ ትኸይድ። ብፍቶት ዘይኮነ፣ በናፊት ትኸይድ። ይኣኽለካ ክበር፣ ከይትድፈር ኣይትነዋንወኒ። ኣነ መሓሪ፣ ኣነ በጋባብ እየ ዝኸይድ። ኣይትኸይድን ኢኻ። ግደፍኒ እንዶ ክኸይድ ኢኻ እስኺ። ንቐናእ ይጽበቦ እምበር ኣይትኸይድን ኢኻ። ከምኡ እንተኾይኑ ኣነ ካብዛ ገዛ ኣይውዕል ኣይሓድር። ሃይ፣ ርሻን፣ ቀናእ ኸኣ ኢልክኒ? መሰለይ እንድዩ። መሰለይ ዶ መን ክኸልኣኒ? ኣነ ኸኣ ምእንታኺ ዘይኮንኩን ዝዋጋእ ዘለኹ እንዲ። ቅድም ቅድም ነብስኺ ምፈለጥኪ። እ? ክሳዕ ሕጂ ዘይምምርዓውኪ መሕመመኪ። ንዓ ገዛኻ እቶ። ንደሓን መኣስ መጺኡ? ንዓባ ውጻእ፣ ናበይ ደኣ ትኣቱ? ነብስኻ ባውጺኻያ እንታ እቶናይ። ደሓን ደሓን ዝወደይ። ንዓሞ ግደፎ ደሓን። ኣባሓጎይ፣ መጺና። እሂታ፣ እንታይ ጌርኩም መጺኹም? ንመሓሪ ኣሰራጢ ውዒልናዮ። ኣጥዒኻ ንገረኒ ኪዳነ። ነቦይ ኣዋርድ ውዒልናዮም፣ ንመሓሪ ኸኣ ዓደይ ዓደይ ክኸይድ ስጋዕ ዝብል ጌርናዮ። ቀጥቂጥኩሞ ዶ? ሃዲሙ ንውሻጠ እንድዩ ኣትዩ። ከምኡኸ? ኣዲኡ ርሻን ኣቦይ ንዓና ሃሪምኩም እተው ኢሎም ውጭጭጭጭ እናበሉ ገዲፍናዮም። ማዕለማ ከይገደፍኩምሉ? ዋይ ኣነ! ኣታ ሰለስቲኹም ወፊርኩምሲ ካብ ሰለስቲኹም ሓደ ብበትሪ ወስ ዝብል ተሳኢኑ? ዋ፣ ኣይጠዓመናን። ተወሰድ ዲኹም ክብለልኩም ደሊኹም? ኣታ፣ ኣታ፣ ኣይጠዓመና ከዓ ክትብል? ሰለስቲኹም ወፊርኩምሲ ከም ኣንስቲ ክትቋየቑ ኢልካ መጺእኻ? ዋይ ኣነ! ኣብታ ገዛ ከም ዘይሓድር ኮይና ጌርናዮ በይ በርምራጽ። ኣታ፣ ኣታ ፈጠቕ ዘይተብልዎ ኣታ! ንዓይ ዝንዕቕሲ ኣብ ልዕሊ ምድሪ ክሓድር? ወይ ኣነ በረምበራስ ኣነ! እዚ ኩሉ ስሒለስ ብላሽ! ምዃን ኪዳነ፣ ሽመይ እኮ እዩ ጽላል ኮይኑካ ዘሎ። ኣቱም ወደይ በስመ ኣብ እንዶ በሉ። ሰብኣይ ጓልኪ ምኽርኺ ሰሚዑ፣ ንሻሹቕ ጓል ሓብተይ ክትርገጽ፣ ንርሻን ሓብቱ ክትምርዖ ገይሩ ኣሎ። ኣበይ ዝነበረ ዘረባ እዩ? ደሓ፣ በዓል ራዛ ከልበይ፣ ብራሕ ሰትዮም ሓዞ ተበልካዮም ዝበልካዮም ዝገብሩ። ንስኻትኩም ግን ጻልጣ ጸባ እናሰተኹም ነዚ ሓደ ማይ ብሑቕ ሰትዩ እንዶ ኢልኩም? መስገን። ኣይ፣ ርሻን ሓውተይ፣ እምበኣር ሓላዊት ስጡሕ ጌራትኪ ሰይተቦኽሲ? ተጋጊኻያ። እንታይ መጺኒ ሓላዊት ስጡሕ ዝኾንኩ? ምዃኑ ሓቅኺ ኢኺ። ሰብ እንዲኺ ስኢንኪ። ቤት ኣዴና ጸጉን ማሕሪ ወዳን ጠንቀልዓላዕ ብሉ ኣለዉ። ንሶም ከኣ ኣይኮኑን። ኣቦይ እዮም ዘርጉጹና ዘለዉ። ኣቦይ በደል ዝበሃል የብሎም። መሓሪ ነቦይ ኢዶምን እግሮምን ኮይኑ ይግዛእ ኣሎ። ነደይ ጸጉ ኸኣ ኣደ ክትብላ እዩ ዝግብኣካ። ዋ፣ ኣብ ሓውኺ ደይኮንኩን ኣንቲ? ዓብያ ይወ። መን ደሎ እዩ ካባይ ንላዕሊ ንዓኺ ድሓመልኪ? ኣነ ጽቡቕ ኣለኹ። ብዛዕባ ሓዳርካ ዘይትሓምም። ዋ። ኣንቲ ዋላ ንስኽን መዓንጣኺ ብጥሜት ተጠልቂዑ፣ ጸጉን ከርሻ ማሕሪ ወዳን ከኣ ምንጉዳ ኣውጺኡሲ ጽቡቕ ኣለኹ ክትብሊ? ደንበር ደብጥዕና ኣለኺ። ዋ፣ ኣያ ዘረባኻ መልሶ። ብዘይካይ እኮ ካልእ ሰብ ከይሰምዓካ። ኣነ ዶ? ሰናፍ ሓፋር ከይመስለኪ ኪዳነ። ነቦይ መሰለይን መሰል ሓውተይን ሃብኒ ክብል ክቋየቕ እየ መጺአ ኣነ። ዋ፣ ኣነ ኣብ ትሕቲ ኣቦይ ኣለኹ። ንስኻ ኸኣ መሲልካ ኢኻ መስለኒ። ዋ፣ ኣንቲ ላህማም፣ ሕነ ትምርዓዊ ሸቃሊት ሰይተቦኺ ምህላውኪ ዶ ርዳእኪ ኣሎ? ወይለ። ወይነደይ መዓረይ። ጽባሕ ንግሆ እሞ ድገምያ እዛ ዘረባ። ወይነ ትዕድለይ። ርሻን፣ ኣቲ ርሻን፣ ኣቲ እንታይ ረኺቡኪ? ኣንቲ ርሻን ንገርኒ፣ ባቦይ ከይጉዩ። ወይኔ። ኣንቲ ርሻን፣ እንታይ ኮንኪ ክትነኽነኺ ዘለኺ? ንዕናይ እሞ፣ ንዕናይ እስከ ገዛ ኣቶ፣ ንዕናይ። ኣንቲ ጆኽ እባ ስቕ በሊ። ንዕናይ ደሓን፣ ንዕናይ። ስማዕ እሞ ኪዳነ። ሕጂ ደጊም ንሄድካ ደኣሲ ኣብ ዝቐርበሉ እዋንሲ መርዓ ተራእይዎ? ዕጫና ኮይኑ በይ በርምበራስ። ኣብ ገዛይ እንታይ ይሰኣን? መዓርን ጠስምን መሊኡ፣ ጸባን ብራሕን ሰብ ጸጊብዎ፣ ደማሙን ኣኽላባትን ተዓብየናሉ ኣብ ደንበይ እንዳተደፍአ። ምሳና እንተኾነስ ንዓና እንታይ ይውድኣልና? ምስ ሰብ ዘሐውስ ጠባይ መኣስ ሃልይዎም? እዚ ሃርኮ ጸሊኡሎም። ሕሰም እባ ንዓይ ባህ ከየብል ኢደ ሰባራ ክገብረኒ ትብለጽ ጓለይ ምቕራብ ከም ዝኸል